ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ክብለኪ ሰላም ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ፣ በደለይ ኩሉ ኩሉ ሰርዝዮ ኣይትሓዝለይ ኣቕርበለይ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ኣብ ዘለኹሞ ሰላምን ጥዕናን ንዓኹም። ሰላም፣ ሰላም፣ ሰላም። መቸም ህድሞና ነባሪት መቐጸልታ ናይቲ ዝተፈላለየ መደባት ኣብዚ 2025 ሒዛቶ ዘላ፣ ሕጂ እውን መቐጸልታ ናይቲ ክካየድ ዝቐነየ ዝተፈላለየ ውድድራት ብሉጽ ዝኾነ ምቁር ዝኾነ መግቢ ብክኢላታት ከሸንቲ ንምድላው ኣብዚ ቦታ እዚ ሰለስተ ኣጋይሽ ሒዛትልና ቀሪባ ኣላ። ስለዚ እዞም ኣጋይሽና እዚኦም መን እዮም? እንታይ ዓይነት መግቢ እዩ ከክዳሎ? ኣብ ውሽጢ ክንደይ ሰከንድታት ወይ ድማ ኣብ ውሽጢ ክንደይ ደቃይቕ ብኣዝዩ ውሕሉልን ጽፉፍን ዝኾነ ኣገባብ እዮም ከዳለዉ? ልዑል ዝኾነ ተመክሮ ክእለት ዘለዎም እዮም። ስለዚ ካብኦም ብዙሕ ነገራት ኢና ክንመሃር። ንከታተል። ኣጋይሽ ብክብሪ ክእትዎም እየ። ነዚ ዝዳንዩልና ድማ ክልተ ደያኑ ከም ናይ ወትሩ ግዜ ኣብ ዝተፈላለዩ እዋን ዝፈላለዩ ኣለውና። ስለዚ፣ ስዒድ ብርሃን፣ ስነ ጥበበኛ ስዒድ ብርሃን፣ ከምኡ ድማ ጴጥሮስ ኪዳነ ናይ 8 ዓመት ተመክሮ ኣብ ናይ ክኢላ ኮኮ ኣብዚ ዝተፈላለየ ስራሓት፣ ብሉጽ ዝኾነ ስራሕ ኣብ ምስራሕ ዝርከብ ዘሎ መንእሰይ እዩ። ስለዚ እንታይ እቲ ሓበሬታታት ከመይ እዮም ከዳልዉ ቅድም ኣጋይሽና ንመድረኽ ክእትዎም እየ። ብምቕጻል ክንደይ ዝኣክል ግዜን ዘሎ ሓበሬታታት ክብሉና እዮም። ሃየ ንስኹም ድማ ቅድም ተዓዘቡ፣ ሪከርድ ግበርዎ፣ ብድሕሪኡ ናብ ክሽነ። ምክንያቱ ማዕረ ምስኦም ክኸይድ ይኽእል እየ ዝብል እንድሕር ኣሎ ኸኣ ጸግም የለን፣ ኣብ ክሽነ ኮይኑ ነዛ ቪድዮ ክውልዓ ይኽእል እዩ። ስኢሉ ይስደደልና። 15 ደቂቕ ድያ ክትከውን፣ 20 ደቂቕ ድያ ክትከውን፣ እንድሕር ቀዲሙ ህድሞና ነባሪት ሽልማት ክንህብ ኢና። ንኸይድ ኣጋይሽና ብኽብሪ ናብ መድረኽ። ማይክ፣ እንኳዕ ደሓን መጻእካ። ማይክ ሓወይ፣ መርሓባ። ኡስታዝ፣ እንኳዕ ደሓን መጽእ። መርሓባ፣ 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 መርሓባ። ኣህለን። መርሓባ፣ መርሓባ፣ ኢንጂነር፣ ኢንጂነር፣ ኢንጂነር። እንኳዕ ደሓን መጻኹም። እንኳዕ ደሓን መጻኹም። እንኳዕ ደሓን መጻኹም። እንኳዕ ደሓን መጻኹም። መጀመርያ ዕድሜና ኣኽቢርኩም ኣብዚ ቦታ ምርካብኩም ብስም ተኸታተልቲ ህድሞና ነባሪት የቐንየልና። ስለ ኩሉ ግዜኹም፣ ስለ ኩሉ ሞያዊ ኣበርክቶኹም ኣብዚ ብሉጽ ዝኾነ ስራሕ ንምስራሕ ኢኹም መጺኹም ዘለኹም። የቐንየልና። ካብ ኣዝዩ ብሉጽ ዝኾነ ስራሕን ንጡፍ ዝኾነ ናይ ስራሕ ሃዋሁን ኢና ኣብዚ ቦታ እዚ ኣምጺናኩም ዘለና። መጀመርያ የቐንየለይ፣ ክብረት ሃበለይ። Thank you። ሕራይ፣ ጽቡቕ። ከመይ ተዳሊኹም ኣለኹም? እስኪ እዚ ሃዋሁ ምስ ተዓዘብኩሞስ እንታይ ዓይነት ምድላዋት ጌርኩም መጺኹም? እንታይ ዓይነት መግቢ ኢና ከነዳሉ ዝብል ሓሳብ ነይርኩም? ምስ ረኣኹሞ ኸ ሃንቃ ሃንቃ ዶ የብለኩም ኣሎ? ኢድኩም ዶ የስሕየኩም ኣሎ ነዚ ስራሕ? እስከ፣ ብመን ክጅምር? ኣራይ። ናስር፣ ጅምረ። ናይ ብሓቂ ስቱድዮ ሙሉእ ትኽእለት ጥራሕ እዩ ምዝውታር ዘለዎ እምበር፣ ናይ ብሓቂ ሙሉእ ዘድሊ ምድላው፣ ዘድሊ ኩሉ ኣሎ። ጽቡቕ፣ የቐንየለይ። ትኽእለት ምግባር ጥራሕ እዩ ሕጂ ተሪፉ ዘሎ። ንምብላዕ ጥራሕ። በቃ ንሕና እውን፣ ናስር ኣሎ፣ ማይክ ኣሎ፣ ኢንጂነር ኣሎ ምስ ተባሃልና፣ ኤስ ኣሎ ምስ ተባሃልናስ ኣይተመሳሕናን ውዒልና። ሓቂ ሓይሽ፣ ሕጂ ዶ ክንሕሱ ኮይና? ክኢላታት መፁ ኣለዉ እንድሕር ኢሎምኻስ እንታይ እሞ፣ ኦይ፣ ኣነስትና ደኣ ከይርእዮ እዚ ቪድዮ። ሓደራኹም እዛ ቪድዮ ገዛ ከይተብፅሕዋ። ጽቡቕ፣ ኣረ፣ የቐንየለይ፣ የቐንየለይ ናስረይ። ጽቡቕ፣ ናስር ዓብደልሓፊዝ ናይ 30 ዓመት ውህሉል ተመክሮ ኣብ ናይ ክእለት ምኽሻን መግቢ ዘለዎ ኣዝዩ ብሉጽ ዝኾነ መንእሰይ፣ ኣብ ዝተፈላለዩ እዋናት ኣብ ዓበይቲ ሆቴላት ይኹን ካልእ፣ ካልእ፣ ካልእ ብሉጽ ዝኾነ ስራሕ ዝሰርሐ እዩ። ዝያዳ እንድሕሪ ባይትኡ ባዕሉ ከላልየና እዩ። የቐንየለይ ናስር ሓወይ፣ ክብረት ሃበለይ። ማይክ፣ ኣሬ ሓወይ። ማይክ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ጽቡቕ፣ እቲ ኩሉ ኣብ ዝተፈላለየ ኣጋጣሚ ንራኸቦ ዝነበርና፣ ሕጂ ኣብ ስቴጅ ኣብዚ ኣብ ባይታ ክንዕዘቦ ኢና። ጽቡቕ። ከመይ ተዳሊኻ ኣለኻ ማይክ ሓወይ? ብጣዕሚ ጽቡቕ። መጀመርታ ኣነ ነዚ ከምዚ ተጸበኹ። እወ። ሹር፣ ልክዕ እታ፣ ብልክዕ፣ እወ። እሳ ዝገበይ። መጀመርታ ቅልቅል ኢለ ምስ ረኣኽዎ ማራ እየ ኣድኒቐዮ እቲ ቀራርባኹም፣ ኩሉ ነገር ማለት እዩ። ልክዕ እቲ መሰረታዊ ነገር እዩ። ልዕሊ እዩ ከማን ዝበለጸ፣ ኩሉ ነገርስ ሙሉእ በቃ ድሉው ኣሎ። ድሉው ኣሎ። ዘሰክፈና ነገር የለን። የለን፣ የለን። ስለዚ ተመኩሮኻ ምጥቃም ጥራሕ። ኣይህብዎ በቃ እሱ ጥራይ። ጽቡቕ፣ ሕራይ ማይክ ሓወይ። ኢንጂነር፣ ናባኻ እስከ። መጀመርያ ኤስሮም ሚካኤል ካብ ማይኒንግ ኢንጂነሪንግ ተማሃሪ ሓምሻይ ዓመት ኮሌጅ ማይ ነፍሒ። ስለዚ ኣብ መመረቕትኡ እውን ብኮኮታት ስለ ዝኾነ ዳርጋ ከመይ ዓይነት ውራይ ክሓልፍ ድሒርና ክንዕዘቦ ኢና። ጽቡቕ፣ የቐንየልና። ካብ ኩሉ ንጥፈታት ናይ ትምህርትን ግዜኻ ወፊኻ ኣብዚ ናይ ምሸት ሰዓታት ናባና መጺኻ ኣለኻ። ክብረት ሃበልና ኢንጂነር። ጽቡቕ፣ ከመይ ተዳሊኻ ኣለኻ? ምስዞም ዓበይቲ ኣሕዋትካን ምኩራትን ኢኻ ናብዚ ስራሕ እዚ ትዳሎ ዘለኻ እሞ እስከ ከመይ ተዳሊኻሉ ኣለኻ? ድሓር ናብቲ ድሕረ ባይታ ክንምለስ ኢና ድሓር። መጀመርታ ነዚ ዕድል እዚ ዝሃብኩምኒ ብጣዕሚ እንድየ ዘመስግን። የቐንየልና። ነዚ ናተይ ታለንት ወይ ከዓ ናተይ ሙሉእ ተመክሮ ኣብዚ ንኽርኢ ባይታ ዝፈጠርኩምለይ ብጣዕሚ የመስግን። የቐንየልና። ብዝተረፈ ከዓ ምድላው ኩሉ ስፔዛ ጌርኩም ኣለኹም። ብጣዕሚ ጽቡቕ። ዝተረፈ ምስራሕ ጥራይ ሕጂ። ምስራሕ ጥራይ። ምስራሕ በቃ። ጽቡቕ። እስከ ኣብኡ ከለና ክንዕልል። ምስ ዘለዎም ውህሉል ተመክሮ ናይ ግዜ፣ ማለት እቲ ዝሰርሕሉ ዓመታት ኣዝዩ ብርኩት ዓመታት እዮም ሰሪሖም። ን5 ዓመት መመላእታ ካብ ወዲ 17 ክሳዕ እዛ ሕጂ በጺሕካ ዘለኻ ወዲ 23 ዓመት ኢኻ ኣብዚ ሞያ ዘለኻ። ማዕረ ክንደይ ክትገጥሞም ተዳሊኻ ኣለኻ ነዞም ኣያታትካ? ማለት መጀመርታ ግዜ እንደ ከምዚ ዝሳተፍ ዘለኹ፣ እዋ። ውድድር ዝገብር ዘለኹ። እዋ። ጽቡቕ ዕድል ጥራይ ንኹላትና እዩ። ጽቡቕ፣ ጽቡቕ። የቐንየለይ፣ ክብረት ሃበለይ። ሕራይ ደጊመ ደጋጊመ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና ስለ ምክትታልኩም ኣዚና እናመስገና፣ ነዞም ክቡራት ኣጋይሽ ሕጂ እቲ ዘድልዮም ቀረባት ኩሉ ተቐሪቡ ኣሎ። ምስቲ ዘሎ ኣስቤዛታት ሓፈሻዊ ሌላ ክገብሩ እዮም። እንታይ ዓይነት መግቢ እዮም ከዳልዉ፣ እቲ ናይ ግዜ ገደብ ተታሒዙ ዘሎኸ ክንደይ ምዃኑ ናብ ዲያኑ ከብለኩም እየ። ዲያኑ ናባኹም ስዒድ ሓወይ የስና ናባኹም። ሕራይ የቐንየለይ፣ ኣሮን ሓወይ። የቐንየለይ ስዒደይ። ጋሻና እንኳዕ ደሓን መጻእኩም። ከም ዝበልካዮ ሓያላት ተወዳደርቲ እዮም። ንኣብነትሲ ናስር ኣብ ስዑዲ ዓረብ 30 ዓመታት ተመክሮ ኣለዎ ኣብ ሮያል ፋሚሊ ከም ኮኮ ማለት እዩ። ኢንጂነር ከኣ እቲ ዕድሚኡ 30 ዓመት ኣይገበረን ዘሎ። ሕጂ ቀሊል ኣይኮነን። ኢንጂነር ሕጂ ንኣብነት ናይ 5 ዓመት እዩ ተመክሮ ዘለዎ። ከምኡ ድማ ሚካኤል ፍጹም ናይ ጸባን ውጽኢት ጸባን ናይ ፋርማጆን ካልእን ኣብ ገብረ ትንሳኤ ገለ ሓያል ታሽሙ ሰሪሑ ናይ 13 ዓመት ተመክሮ ኣለዎ። ሕጂ እዚ ከምዚ ብላይፍ ክሓልፍ ዝግብኦ ዓይነት ሓያል ጸወታ ናይ ክላሲኮ ኮይኑ እስማዓኒ ኣሎ። ስለዚ እተን ተዳልየን ዘለዋ ንኽስርሓ ቦሪቶ ከምኡ ድማ ኣልፋ በርገር እየን። እንታይ ዓይነት ደኮሬሽን ምምልኻዕ ክህልወን እዩ፣ ከምኡ ድማ ኣብ ክንደይ ግዜ እዩ ክውዳእ ብሓባር ምስ ተዓዘብቲ ኮይንና ክንከታተሎ ኢና። ነዚ ግዜ ተዋሂብና ዘሎ ድማ 50 ደቓይቕ እየን። ስለዚ ኣብ 50 ደቓይቕ እቲ ዘለኩም ውህሉል ተመክሮ ናይ ዓመታት ኣብዚኣ ከተርእዩና ብኽብሪ ንዕድመኩም ኣለና ማለት እዩ። ጽቡቕ፣ ጽቡቕ። ሕራይ፣ ቤተረ። ኣብ ነጥቢ ከኣኒ፣ ይቕሬታ፣ ዝረሳዕኩልኩም። ኣብ ነጥቢ ካብ 50 ኢና ክንሓስበን ማለት እዩ። 20 ነጥቢ ንግዜ፣ 15 ድማ ንጽፈት፣ 15 ድማ ንላዛ። በቃ ሕጂ እንታይ እዩ፣ ኩሎም ክኢላታት እዮም። ልክዕ። ማለተይ ሕጂ ኣብቲ ጽፈት፣ ኣብቲ ቀንዲ ኣብ ምንታይ እያ? ኣብታ ግዜ እያ። ኣብ ግዜን ኣብ ላዛን። ቅልጡፍን ጥዑምን ኢኻ ክሰይ ክትገብር ማለት እዩ። የቐንየልና ፌተር ሓወይ። ዝኾነ ሓበሬታታት ዝውሰኽ እንድሕር ኣሎ ኸኣ ኣብ መንጎ ስእሊ እውን ክንህብ ንኽእል ኢና። መርሓባ። ጽቡቕ። ሕራይ። ደጊመ የቐንየለይ። ስለዚ ሓፈሻዊ እስከ ምስቲ ዘድሊ ዘሎ ቀረባት እሞ ተዓዘብዎ። ብድሕሪኡ ምስ ውህሉል ተመክሮኹም ዝተኣሳሰር ነገራት ሓደ ክልተ ሕቶታት ክህልወኒ እዩ። ስለዚ ኣስቤዛታት ከምኡ ድማ እዚ መሳርሒ ዝኾነ ዝጎደለ ከይህሉ ቅድም ቸክ ግበሩ። መድረኽ ናባኹም። ንኺድ። ዝጎደለ እንድሕር ኣሎ፣ ናትካ እያ ናስረይ። ኦኬ። እዚኣ ኸኣ ማይክ ሓወይ ናትካ እያ። ከቢድ ጸወታ ይኸውን ኣል ክላሲኮ። እንታይ ኣሎ ዝጎደለ? ሙሉእ እዩ ዘሎ። ሙሉእ እዩ ዘሎ። ሙሉእ እዩ ዘሎ። ሙሉእ እዩ ዘሎ። ሕራይ። ጽቡቕ። ድሮ ምድላዋት ይጅምር ኣሎ። ሕራይ በሉ ኩላትኩም እዛ ናስር ሓወይ ኣዳሊዋ ዘሎ ብማዕረ ክንከይድ መታን እተን ፊኖ ቀርብወን። ደሓን ሬዲ ኣክሽን እንዲ ነቲ ውድድር ጸገም የብሉ። ሕራይ ደጊመ ተመሊሰኩም ኣለኹ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትዕዘብዎ ዘለኹም ምድላዋቶም ኣጻፊፎም፣ ዝኾነ እንታይ ኣለና ርእይቶ ኩሉ ድልው እዩ ዘሎ። ዘድልየኩም ዝተረፈ ነገር የለን። ስለዚ እስከ ኣቐዲምና ቁሩብ ክነዕልል እሞ ድሓር ብቐጥታ ናብ ስራሕ ክንኣቱ ኢና። ኣብዚ እዋን እዚ ምስቲ ዘሎ ውህሉል ተመክሮ፣ ናስር ሓወይ ብኣኻ ክጅምር እየ። ቀሊል ኣይኮነን፣ ነዊሕ ዓመታት እዩ እቲ ከይዱ ዘሎ፣ ናይ ልዕሊ 30 ዓመት ዝኾን ተመክሮ እዩ ዘለካ። እስከ ኣብዚ እዋን እዚ በፂሕካዮ ዘለካ ደረጃ ናይ ስራሕ ከመይ ኢልካ ትግምግም? ወይ ንተዓዘብቲ እንታይ ርእይቶታት ትህበለይ? ብሓፈሻ ኣብቲ ድሕረ ባይታ ናይ ስራሕካ ድሒርና ክንገልፆ ኢና። እቲ ስራሕ እንታይ ሽሙ እንድዩ? ኣብ ሓደ ስራሕ ኣነ ስራሕ ጀሚረ። ክጅምር ከለኹ ስቲወር ኢለ ጀሚረ። ኣብ ምሕፃብ። ካብኡ እንዳማዕበልኩ፣ እንዳማዕበልኩ፣ ካብ ዝመፁ ኮኮታት፣ ሺፓት፣ ካብኦም ካብዚ እንዳተዓለምካ፣ ካብዚ እንዳተዓለምካ፣ ሽዑ ኸዓ ነብሰይ ንካይሮ ከይደ ማለት እዩ። ኒል ሆቴል ንሓደ 6 ወርሒ ድኾን ኣብኡ ሰሪሐ። ሂልተን ሆቴል፣ ኣህራማት ሆቴል ዝበሃል ኣሎ ኣብ መስር። ኩሉ ሻሃዳት ዲፕሎማት ወሲደ ተወዳዲረ። ጽቡቕ ዲፕሎማ ሒዘ ተመሊሰ ኣብቲ ነበርኩ። ውድድራት እውን ኣካይድካ ካብቲ ዝነበርካዮ ቦታታት? ተመሊሰ ሮያል ፋሚሊ ከማን ነቲ ገዛ ባዕለይ ሒዘዮ። ከም ጀነራል ሺፕ ኮይነ ሒዘዮ፣ ፕሮፌሽናል ሺፕ እያ ናይ ኩሉ ነገራት። ፐርፌክት። ጽቡቕ። እዚ ዝሕብረካ። እንሻላ ምስ ጠዓምኩሞ ከዓ ሪኢኹም ትህቡና ማለት እዩ። ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ንሳ ዘኹርዕ ብደረጃ ሃገርሲ ከም ኤርትራዊ ከምዚ ዓይነት ክኢላ ኤክስፐርት ምህላው የሐጉሰና። ኣብ ዝተፈላለዩ ዓለማት ዘለዉ ኩሎም ኤርትራውያን ብዘይቀልዓለም ኣብ ከምዚ ናትኩም ሞያ ዝነጥፉ ተኾሪዕኻ ብደረጃ ሃገር ከምዚኦም ዓይነት ክኢላታት ከሸንቲ ናይ መግቢ ኣለኹምና ንኾርዕ ብዘይቀልዓለም። ጽቡቕ፣ እዚ ዘሎ ተመክሮታት ከዓ ኣብ ዝተፈላለዩ እዋን እንዳመጻኹም ኣብዚ እንድሕር ምሂርኩምልና ነዚ ዘሎ ወለዶ ከዓ ኣዝዩ ሓጋዚ ክኸውን እዩ። ጽቡቕ ነገር፣ ሽግር። ስለዚ ክንዕልል ኢና፣ ጠጠው ከየብለኩም። ማይክ ሓወይ፣ ዘለካ ውህሉል ተመክሮ ብሓፈሻ ኣብዚ እዋን እዚ በፂሕካዮ ዘለካ ደረጃ ኸ? ምስቲ ኩሉ ትሰርሖ ዓይነት ስራሕ ናይ ኮኮሎ፣ ናይ ፋርማጆ፣ እቲ ብቐረባ ስራሕ እውን ስለ ንራኸብ፣ እስከ ኩሉ ጠቐሰልና። ኣነ ሚካኤል ፍጹም ይበሃል። መጀመርታ ክጅምር ከለኹ እዚ ስራሕ እዚ መጀመርታ ዳርጋ ካብ ብንእሸይ እዚ ናይ ኬክ ገለመለ ድሌት ነይርኒ። ምድላዋት። ድሌትስ ነይርኒ። ሆፕ ናተይስ ከምኡ እዩ ነይሩ። ሕጂ መጀመርታ ክጅምር ከለኹ ብኬክ እየ ጀሚረ። ኬክ ብዘይ ደሞዝ እየ ጀሚረ መጀመርታ። መጀመርታ ብዘይ ደሞዝ ጀሚረ። መቕሎ ገለመለ ኢኻ ትወላውል። ናይ ኬክ ነገር በቃ ከምዚ ናይ መካኒክ። ከማይ ኢኻ ትፅረብ። መጀመርያ ትልኣኽ ሓፃዊ። መጀመርታ ብኸምኡ እየ ጀሚረ። ካብኡ ኣብ ውሽጢ 2 ሰሙን ዘይኣክል ማዕረ እቲኦም፣ ማዕረቶም ክኢላታት ዘይኮነስ ኪንዮም ከይደ። ሽዑ እቲ ዓመይ ምስ ረኣየና ኣንበሳ። ምስኦም ዝነበርኩ ናይ በይነይ ሽፍቲ ሂብኒ፣ ንበይነይ ኬክ ክሰርሕ ጀሚረ ማለት እዩ። ወዲ ክንደይ ዓመት? ኖ፣ ኖ፣ እዚ ድሕሪ ሳዋ እዩ። ድሕሪ ሳዋ። ድሕሪ ሳዋ፣ ሳዋ በፂሐ ምስ መፃኹ ሙዚቃ ይመሃር ነይረ፣ ናይ ሃገራዊ ማርሽን ባንድ ስለ ዝኾንኩ። ሙዚቃ እንዳተምሃርኩ ጎኒ ጎኑ ማለት እዩ። ድሕሪኡ ከዓ ኣብቲ ተረኸብናዮ ከዓ ኣብ ስማፕ ከዓ ጀሚረ። 2012 ነው። 2012 ከዓ ጀሚረ ማለት፣ ካብኡ እታ ትጅምር ሕጂ። ሕጂ ኬክ እንዳሰራሕኩ በቲ ትምህርቲ ናይ ስማፕ ነይርኒ፣ በቲ ከዓ ናይ ሃገራዊ ማርሽን ባንድ ከዓ ሙዚቃ ከዓ ትምህርቲ ይመሃር ነይረ። ከምኡ እንዳበልኩ ካብ ኬክ ሽዑ ኣብቲ ኬክ ጽቡቕ ተመክሮ ጽቡቕ ኮይኑ፣ በዓል ኣብ ብዙሕ እየ ሰሪሐ፣ በዓል እንዳ ገብረትንሳኤ ሰሪሐ፣ ዋላ ሞደርን ኣብዚ ኣብ ብዙሕ እየ ሰሪሐ ኬክ። ብዙሕ ማለት እዩ። ዝበሃላ ናይ ናይ ስመራ ቦታታት ናይ ካፈ። ኣብኡ ቶርታታት ይሰርሕ ነይረ። ከምኡ ኢለ ቀፂለ ከዓ መሊሰ ከዓ ናፖሊ ከዓ ጀሚረ ፒሳ። ልዕሊ 7 8 ዓመት ከዓ ናፖሊ ከዓ ሰሪሐ ማለት እዩ። ኣንታ ማይክ ሓወይ፣ ክሽነ ከለኻስ ክንደይ ዓመት ከይረኣናካ ፒሳኻ በሊዕና ኢና ማለት እዩ። የቐንየልና በዚ ኣጋጣሚ። ነቲ ሽዑ ክንብሎ ዝግባእ። ከምኡ እንዳበልኩ ኣብኡ ሕጂ ኣጋጣሚ እዚ ናይ ውፅኢት ፀባ ከዓ ኣብኡ ከዓ እኹል ዝኾነ ኣፍልጦ ኣለኒ። ዋላ ወረቐት ኣለኒ ብደረጃ ናይ ኤሮፓን ዩኒየን ከማን ኣለኒ። ውድድር ተኻይዱ ነይሩ፣ እምባደርሆ እምባደርሆ ዝበልክዎ። ኣብኡ ከዓ ፅቡቕ ከይደ ማለት እዩ። ሕጂ ናብ ፋርማጆ ዘእተወኒ ምኽንያት ኣብ ፒሳ ከለኹ፣ ፒሳ ብዘይ ፋርማጆን ሞሰሬላን ስለ ዘይስራሕ ብብዝሒ ይበላሸው ነይሩ። እቲ ዘምፅዎ ነበሩ ቺዝን ሞሰሬላ እንታይ ኮይኑ እዩ ዝበላሸው? እዚ እኮ ከማይ ሰባት እዮም ሰሪሖሞ ኢለ እየ ንዑ ኣትዮ። ምስ ፈተንክዎ ከዓ ድሕሪ 3 ዓመት ገለ ተመክሮ ኣለዉ፣ በዓል ዓወት ካሕሳይ ዝበሃሉ ቁሩብ ዝሓገዙኒ ገለመለ። ከምኡ ገይረ ኣብ ፅቡቕ ደረጃ ኣምፂኤዮ ንሱ ከዓ ማለት እዩ። ኣብ ከምኡታት ሕጂ ከዓ ኣብ እዚ ንብሎ ዘለና በዓል በርገር ገለመለ ገለ ፒዛ ገለ ከዓ ኣብ ዝተፈላለየ ኣጋጣሚታት የቕርብ እየ። ጽቡቕ። ኣብ ስማፕ እውን ምስቲ ናይ ፍርያት ጸባ የቕርቦ ነይሮም፣ ናይ መመረቕታ ገለመለ፣ ናይ መመረቕታ ኣብ ናይ መጽሓፍ ናይ ዶክተር መመረቕታ ገለታ ከምኡታት የቕርብ ነይረ ማለት እዩ። ከምኡ እንዳበለ እዩ ዝመጽእ እቲ ናተይ ስቲል ክሳብ ሕጂ ማለት እዩ። ኣንበሳ፣ እንኳዕ ማይክ ሓወይ፣ ዘሐጉስ እዩ። ኢንጂነር። መጀመርያ ኤስሮም ሚኪኤል ይበሃል። ክብለካ ከለኹስ ምኽሻን መግቢ ካበይ ዝብገስ? ካብ ገዛ። ካብ ገዛ ድዩ? ካብ ገዛ ክብለካ ከለኹ ከምዚ ጠንቀምቀም ምባል ምሽ ኣሎ፣ ዝኾነ ክሰርሕ ይኽእል እየ፣ ሽሮ ዶ ገለ መለስ ኢልካ ትሰርሕ፣ ተረዲኻ ኣለኻ። ሽዑ ብዙሕ ማዘር ትገይሽ ስለ ዝነበረት ንፋዘር ባዕለይ እየ ዝብልኦ ነይረ። ሽዑ ክብለካ ከለኹ ሓደ መዓልቲ ሕማቕ ገይረ ምስ ሰራሕኩሉ እንታይ ንፋዘር፣ ንስኻ ካብ ሕጂ ፀብሒ ትበሃል ከይትሕዝ ገለ ሕማቕ ኣብሊዕካና ኢሉኒ ማለት እዩ። ሽዑ እዚኣ ኣብ ርእሰይ ሒዝያ ስለምንታይ ከምዚ ኮይነ ኢለ ካብኣ ጀመርኩ። ቀመማት እንዳፈለጥኩ ገለ እንዳቆመምኩ ገለ መለ እጅምር ማለት እዩ። ሽዑ ኣብ ኣማን ፋስት ፉድ፣ ሕጂ ባር ኣማን ተኸፊታ ዘላ፣ ቦሪቶ ታኮ ኣብኡ እዮም ዝሸጡ ነይሮም። ከም ዌተር ናይ ደገ ኢለ ኣትየ። ዲሃኒ ናይ ዌተር ናይ ደገ ኢለ ኣቱ ለኣ ገለ መለ ሆቢ ስለ ነበረኒ ግን ሕብእ ኢለ በቲኣ ከይደ እርኢ እንታይ ገብሩ ኣለዉ እንታይ ይሰርሑ ኣለዉ እናበልኩ። ዳሕራይ ሽዑ ኣብኣ ምስ ከንስኮንኩ እቲ ሜን ሸፍ ንኡጋንዳ ከይድ። ናይታ ቦታ። ንኡጋንዳ ከይድ ማለት እዩ። ሕጂ ሓደ ከዓ ነይሩ ተሓጋጋዚ ማለት እዩ። ሕጂ ክሽነ መን እቶ ገለ ኢሉ ሕክያ ምስ መፀ ኣነ ከዓ ኣትየ ኢለዮም። ሽዑ ከምታ ኣብ ገዛ ደፈርኳ ማለት እዩ። ደፍር ኣለኒ ግድን። ኣነ ከዓ ኣትየ ኢለ ሽዑ ካብኣ እንዳቀዳሕኩ ከምቲኣ እናበልኩ ኣቑሑት በቲኣ እንዳሓፀብኩሉ ገለ እናገበርኩ ኦርደር ከውፅእ ጀሚረ። ክሳብ ሕጂ እውን ኣብ ፒራሚድ ሬስቶራንት ከዓ ዝሰርሕ ነይረ። በዚ ኣጋጣሚ ሸፍ ፍስሃየ ፊሽ ከመስግኖ ፈቱ። ካብ ሀ ኢሉ ካብ ዜሮ በጊሱ ሀ ኢሉ እሱ ምሂርኒ። ናይ መርዓታት ክሳብ 720 ክሳብ ናይ 2000 ሰባት ክሰርሕ ክእል እየ። ዓቢ ድስቲ ገይረ እንዲሃኒ ዝተፈላለዩ ናይ መርዓታት ክሰርሕ ክእል እየ። ኣብ በዓል ሚድያን ሆቴል ሰሪሐ ነይረ። ኣዱሊስ ክለብ ሕጂ ነይረ፣ ሕጂ ቋሪፀ እየ። ምስኦም ሰርሕ ነይረ። በዓል ሄኖክ ገለ ዝበሃሉ ሒዞሞ ዘለዉ ምስኦም ናይ መርዓ ንሰርሕ ነርና። ኣብኡ ዕረፍቲ ብልካን ኣብ ሓንቲ መዓልቲ ኣብ ቀዳም ሰንበት ጥራይ ሸውዓተ መርዓ ኢኻ ትሕልፍ። እንዲሃኒ ክልተ ናይ ንጎ ክልተ ናይ ምሸት ሃልኩ ኣለዎ። ሙሉእ ለይቲ ኢኻ ክትሰርሕ ትሓድር። ናይ መርዓ ኣትየ ሓድሽ መግቢ ከዓ ምምሃዝ ከዓ ፈቱ እየ። ኢንተርነት ኣትየ ሪሰርች ይገብር እየ። ኣብ ገዛ ፍትን እየ። ኣሎ ዝሰኣልኩ ገለ መለ ኣብ ገዛ ዝፈትዎ ዝመፀትለይ ይስእላ ትሓልፍ ማለት እዩ። ጽሑፎ ጥራስ ገለ ትኸይድ ሓሊፈ ከዓ ንፅባሒቱ ከዓ ካልእ ደግማ ማለት እዩ። ከምኡ እናበለ እዩ እቲ ሰብ ዝመፅእ ማለት እዩ። ንፉዕ። ምስ ኩነታት ናይ ትምህርትኻ ከመይ ተዋህዶ ኣብ ርእሲኡ ወላዲኻ ኣብዚ እዋን እዚ ከመይ ኮሪዖም ኣለዉ? ድሕሪ እታ ሸሮስ ሕማቕ መግቢ ኣይተመገብን ወይ ድማ ጣዕሚ ዘይብላ መግብስ ኣይበልዑን። ወላዲትካ እውን ኣዕሪፈን ብድሕሪኣ እውን ሓንቲ ሕማቕ ኣጋጢማ ነይራ ብድሕሪኣ። ሕራይ እስከ። ሽዑ እውን ፓስታ ክሰርሕ ኢለ ተረዲኻና ሽዑ ተመኮ ንእሽተይ ስለ ነበርኩ ስጎ ክሰርሕ ኣለኹ ኢለ ስልሲ ናይ ፋታ ገይረ እየ ተረዲኻና። ምስቲ ፓስታ ተሓዊሱ እንታይ ይኸውን? ፓስታ ስልሲ ብፋታ። በቃ ወላ ሓንቲ ክኾን ኣይክእልን እዩ። ኣይሰምዕን ኢኻ ገለ መለ ምሰለኒ ካብኡ ነኺሰ ጥዑም ከብልዖም ጀመርኩ። ክላ ደሓን እዩ እንዳበለ ክሳይ ይገብር ደሓን እዩ። ሕጂ ፋዘር ከም ኢንጂነር መጠን ማለት እዩ ተረዲኻኒ ፈለማ ኣይደገፎን ነይሩ። እንታይ ትመትር እንታይ እዩ እዚ ኢንጂነር ተባሂልካስ ገለ መለ እዩ ዝብለኒ። ኣነ ግን ድሌት ስለ ዘለኒ ተረዲኻ ኣለኻ ማራ ስለ ዝፈትዎ እቲ ሞያ እቲ ሞያ ብጣዕሚ እየ ዝፈትዎ። ምክንያቱ ኩኪንግ ኣርት እዩ ተረዲኻ ኣለኻ ምምሃዝ እዩ። ምሂዝካ እውን ተረዲኻ ኣለኻ ጥዑም መግብሲ በፍንጫኻ ተስተማቕሮ ሙዚቃ እዩ ተረዲኻ ኣለኻ። ከም ልክዕ ሙዚቃ ብእዝንኻ ተስተማቕሮ ጥዑም መግብኻ በፍንጫኻ ተስተማቕሮ ጥዑም ሙዚቃ እዩ። ሕጂ ተረዲኻኒ ኣብ ብኡ እንዳሸተትኩ ክሳይ እናገበርኩ ድሌት ስለ ዝነበረኒ ኣብዚ ደረጃ እዚ በፂሐ ኣለኹ ማለት እዩ። ሕጂ ኸ ኣብዛ እዋን እዚኣ እንታይ ይብል ሕጂ ወላዲኻ? ኣብዛ እዋን እዚኣ ትኾርዓሉ ዶ? ማለት ትብጥረመሉ ዶ ቁሩብ ገለ? ኣርእየካ ገለ ከምዚ ናይ ኣቦን ወድን ማለት እየ። ሕጂ ኣብ እዛ ድሕሪ ናይ 5 ዓመት ክሳይ ኣብዛ ጎኒ ዳንኤል ፋስት ፉድ ንእሽተይ ፋስት ፉድ ከፊተ ኣለኹ። ሰብ ተኻስ ኣለዉ ዝመፁኒ ገለ መለ ድራር ገብረሎም ገለ መለ ፅቡቅ ትኸደለይ ኣላ ማለት እዩ። ናተይ ከፊተ ኣለኹ ኣብዛ ጎኒ ዳንኤል ፋስት ፉድ። ከምኡ እዩ ዝጅምር ማለት እዩ ተረዲኻኒ። እንታይ ቀመማት ትእትወሉ ገለ መለ ኣገን ኣብ ናይ መርዓ እውን ዝምህዞ ቀመማት ኣለኒ ናተይ ዝመሃዝኮ ቀመማት ኣሎ። ምክንያቱ ሲ ኮኮ ሲ ኣነ ኩላህና ሰለስቴና ሓንቲ መግቢ ንኽእላ ኢና። እታ ዝተፈላለየ ግን እንታይ ኣብታ ትእትወላ ቀመምን ኣብታ ቴስትን እያ። እንታይ ጌርካ ቀመም ትእትዋ ኢቲኻ ኢኻ ነታ ቴስት ተምፅኣ እሳ እታ ቀንዲ ዕላማ እምበር ኩላትካ ቦሪቶ ትኽእሎ ትኽእል ኢኻ ኩላትካ ፀብሒ ሰሪሕካ ክትክእሎ ትኽእል ኢኻ። እቲ ዝፍለ ግን ኣብ ቀመም ኣቃምማ እዩ ኣብ ጣዕሚ እዩ። ንሳ ክብለካ ደሊ። ፅቡቅ የቐንየለይ። ስለዚ ወላዲ ኮሪዖም እዮም ሎሚ። ከም ኢንጂነር መጠን ማለት እዩ። ኢንጂነር መጠን በቃ በቃ እዛ ሓወይ የቐንየለይ የቐንየለይ ንሰለስቴኹም ናይ ብሓቂ ኣዝየ ኮሪዐ። ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት ኣብ ዘለኹሞ ብቴሌቪዥንኩም ከይተረፈ ብኢንተርነት ከይተረፈ ከተስተማቕሮ ትኽእሉ ዓይነት መግቢ ንምስራሕ እዮም ተዳልዮም ዘለዉ ብሽታ። ስለዚ ደያኑ ከም ዝሓበሩና 50 ደቂቕ እዩ ተዋሂቡ ዘሎ እዚ ግዜ እዚ። ጽቡቕ ተዳለዉ፣ ብቁጽሪ ከነበግሰኩም ኢና። ቀዳምነት ከዓ ድሕነት። ሕራይ። ስለዚ ደያኑና ክንጅምር ዶ? ብቁጽሪ ከበግሶም? ሕራይ። ሰለስተ፣ ክልተ፣ ሓደ። ግዜ እውን ሒዞምልና ኣለዉ ስቶፖች። ሕራይ። ድሮ ጸወታ ጀሚሩ ኣሎ። ሕጂ ልክዕ ከምዚ ጋንታታት ነናተን ፎርማሲዮን ሒዘን ዝመጻ ኣብ ኩዕሶ እግሪ 4-4-2፣ 4-3-3፣ 4-5-1 ነናቶም ፎርማሲዮን ተጠቂሞም እዮም እዚ ሜላ ትዕዘቦም ኣለዉ። ቴክኒክ ረኣይዎ ኣጀማምራ ነቲ መን ስታይ ይገብር። ራይ። ጽቡቕ። ቀዳመይቲ ነዳልዋ ዘለና መግቢ እንታይ እያ? ቦሪቶ። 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 ሓራይ። ጽቡቕ። ስለዚ ቦሪቶ እያ ትዳሎ ዘላ። ግዜ ስለ ዝኾነ ቅልጣፈ ከገድሰና እዩ። ጉያ እዩ፣ ውድድር እዩ። እኮ። ራይ። ማይክ ሓወይ ከመይ ኣሎ ስራሕ? ኣርኬቤ ኣሎ። ደሓን ዶ ኣሎ? ብጣዕሚ ጽቡቕ። ብጣዕሚ ጽቡቕ። ብጣዕሚ። ጽቡቕ። ኣና ስረ። ኣዎ፣ ከመይ ኣሎ ጽቡቕ። ሓይብ ናይ ስራሕ? ብሓቂ። ናይ ብሓቂ ምድላዋት ጽቡቕ። የለ። ኢንጂነር፣ ከመይ ኣለና? ኣለና። ጽቡቕ ዶ ኣለና? ጽቡቕ ኣለና። ዋ። ጽቡቕ። ራይ፣ ራይ። ድሮ ልዋሶ ተዛዚሙ ኣሎ። ድምፂ ሳውንድ ትራክ እውን ጀሚሩ ኣሎ ናይ ኤስትሮ። ብጣዕሚ ጽቡቕ። ዘድሊ ቀመማት ኩሉ ሙሉእ። ኩሉ ሙሉእ እዩ ዘሎ። ናይ ብሓቂ። ክኢላታት እውን እኮ። ስለዚ ቴክኒክ እዩ። ማይክ ሓወይ፣ ሓቂ? ቴክኒክ፣ ቴክኒክ። ብጣዕሚ። የማንን ጸጋምን ኣውፂእካ፣ ዓርኪ። ነዚኣ ትደፋ፣ ነቲኣ ተጽፋ። ነቲኣ ትደፋ፣ ነቲኣ ተጽፋ። ወዛ ዓርኪ። ካብዚ ኸዓ ጥምዕ። ሕሩጭ። እኮ ናስር ሓወይ፣ ኣይ። ቅመማት እንዳእተወ እዩ። ብጣዕሚ ጽቡቕ። ራይ። ራይ ኤስሮም ኣብ ምቅራባት ናይ ድስቲ ከም ትዕዘብዎ ዘለኹም ዘይቲ ገይሩ እዩ ዘዋህዳ ዘሎ። ቦሪቶ ኣብ ምድላው ይርከቡ ኣለዉ። ፈጺሙ ጋፕ ኣረ። እታ ዝተዓቀነት ጥራሕ እያ። ጥቀም ኸሪ። ኣሎስ። ኦኬ። መዓት ሜላ እዩ። እዚኣ ንፋስ ከይሃርማ ማለት እዩ። ንፋስ ከይሃርማ እያ እታ ሜላ። ንፋስ ከይሃርማ እያ እታ ሜላ ዘላ ኣሪሓ። እስከ እዚኣ ክንገብረሎም ተዓዘብቲ። እዚኣ ኣለዋ። እዚኣ ቀሚጥዎን ኣሎ። ንእሽተይ ንፋስ ከርማ ከርእየ መታ። ሕራይ ጸሊም እዩ። ሕራይ። ኦርሳና ስራይ። ግዜ። እዚ ኸዓ ንኤስሮም ከዓ ካልእ ታክቲክ ኢና ንዕዘብ ዘለና። ኢንጂነር ሜትሮ ገይሩ ኣብ ምቑራጽ ይርከብ ኣሎ። ሕራይ። ኣነ ስራሕ። መኽበብ ድያ? ኣዎ። ሓንቲ። ኣዋ፣ ሓንቲ። ወዲ። ወዲ። ኣዋ። ዝገርም እዩ። ክኢላታት፣ ክኢላታት። ኣዋ። ንሕና ኸኣ ኣዴታትና ኣብ ደገሻሉ እዋን ነዛ ቅጫ ክንስንክት ማዕረ ክንደይ ንሽገር። ኣብዚ ኸኣ ንፒሳ ከመይ ገይሮም ኣብ ደቃይቕ የውፅኡ ኣለዉ። ብኽንደይ ጎረቤት ከይዲኻ ማዕጾ ዓጺኻ ተውጻ ከም መጎጎ። ወረ ፍርቃ ኣብቲ መጎጎ ትሕዘልካ እያ። እሱ እንዲ ደኣ፣ ከይሪ ደኣ። ሓኺካ፣ ሓኺካ ተውጻ። መታወኒ ጌርካ ሽዑ መጎጎ ከምዛ ጽሬት ዝነበረታ። ሽዑ ኣብቲ ቴክኒክ ኣቆራርጻ ክትቅርቦ ከለኻ ብኻራ ኢኻ ተዳልዎ። ኣብቲ ሜላ። ነታ ተቆረሰትካ ቅጫስ እቶም ክኢላታት ደይኮና ማለት እዩ። ተጸብቓ ዴኮሬሽን ተምጽኣላ። ዋው። ራይ። ቦ። ራይ። ኢንጂነር ኤስሮም ኣዳልይዋ ኣሎ። ቺፍ ናስር፣ ቺፍ ሚካኤለ። ኣሮን፣ መርሓባ። እዚ ፍልልይ ኣብ መንጎ ሼፍን ኮኮን እንታይ እዩ? ቺፍ፣ ሽሙ ከም ዝጠቕሶ ዘሎ፣ መቸም ኣነ ካብ ዘለኒ ትዕዝብቲ ማለት እየ፣ ናይ መወዳእታ ክኢላ ኤክስፐርት ማለት እዩ ኢለ ዝሓስብ። ኮኮ ኸኣ ክኽሽን ዝኽእል። ነቶም ኮኮታት መምህሮም እዩ። እወ። ቺፍ መምህሮም ናይ ኮኮታት ክብለኒ ኣሎ ማይክ ሓወይ። እወ። ኧረ፣ ጓንቲ ብላ። ራይ። ቦ። ስረይ፣ ዜን ዘይቲ ኣልዒልካ ኣለኹ፣ ቦታ ከይጸባኻ። ኧረ። ዘይቲ ክውስኸልኩም እየ እዚኣ፣ ዝኾነ ከየድልየኩም። ስራሕ። ጸገም ሸተት ንኸይብለኩም። ስራሕ፣ ስራሕ። ጽቡቕ። ዘይቲ ወሲኸልኩም ኣለኹ። ጽቡቕ። ማይክ ሓወይ፣ ሕጂ እንታይ ኢና ንገብር ኣለና? እዚኣ ናይ በርገር። ናይ በርገር። እዎ፣ እዚአን ናይ በሪቶ እየን እተን ቅጫ። እዎ። እዚ ኸኣ ስጋ። እዎ፣ እዚአን ሕጂ ከኣ ብምንታይ ኢና ብጥሑን ባኒ ጌርና ቀመማት ኣሎ ዝኣትዎ። ጥሑን ባኒ። ሕጂ ጥሑን ባኒ። የስ፣ ጥሑን ባኒ። ጥሑን ባኒ ጌርና ኢና። ንድዕኾ ዘለና ክለጋገብ ምእንቲ ነንሕድሕዱ። መቐረት ከኣ ኣሎ። መቐረት ከኣ ብጣዕሚ። ኦኬ። ኣብ ገዛኹም ከ ተዳሉ ዶ ማይክ ሓወይ? ንስድራ ቤት? የዳሉ፣ የዳሉ። ብፍላይ ፒሳ። እወ፣ ንስድራ። እወ፣ ንስድራ። ንስድራ፣ ካብ ስራሕ ወጻኢ። ካብ ስራሕ ወጻኢ፣ ኣብ ገዛ። እወ። ደቀይ ከም ቅጫ እዮም ዝፈልጥዋ ንፒሳ ክብለካ እዩ። ንጉስ ባኒ ከም ቅጫ እዮም ዝፈልጥዋ። በቃ ከም ባኒ እዮም፣ ኖርማል። ካብዚ ናትካ ዘሎ ናይ ክእለት ናይ መግቢ ጽልዋ ዝሓደሮም ኣለዉ ዶ? ካብ ደቅኻ? ንኣሽቱ እዮም። ንኣሽቱ እዮም፣ ሕጂ እንዲዮም ዳርጋ ክንዲ ናትካ እዮም። ንኣሽቱ እዮም ዘለዉ። ህጻናት እዮም ዘለዉ። ትፈልጦም ኢኻ ብዝያዳ። ጽቡቕ፣ ማይክ ሓወይ። ጽቡቕ፣ ብጣዕሚ። ኣንበሳ፣ በዓልቲ ቤትካ ከመይ? ተዕርፋ ዶ ገዛ? እወ፣ ብዙሕ ኣይኮነን፣ ገርመካ እዩ። ኣብ ገዛ ብዙሕ ኣብቲ ስራሕ ገለ ተዘይኮይኑ፣ ኣብ ገዛ ክንድቲ ይኮንኩ። ጥራሕ እታ ናይ ንሳ ኣፍልጦ ስለ ዘለዋ ደሓን ስለ ዝኾነት ኣይንተሓማመቕን ኢና ማለት እዩ። ጽቡቕ፣ ጽቡቕ። ስለዚ ሲ እቲ ናይ ደገ ስራሕ ግዜ ስለ ዝሓጽረካ። እወ፣ ጠቕላላ ኣብ ስራሕ እየ፣ ሓቂ ዘረባ ኸኣ። በቲ ናይ መንግስቲ ኣሎ፣ ዕረፍቲ የብሉን። ዕረፍቲ የብሉን። ናይ ምሸት ሰዓታት እውን ኣብቲ ኢኻ። ዋላ ለይቲ ኣብ ኬክ ገለ ስለ ዝሰርሕ። እንኮላይ ለይቲ። እወ፣ ለይቲ፣ እስ ናይ ኬክ እሰርሕ ለይቲ። ብቐትሪ ኸኣ ከምኡ ማለት እዩ። ተረዲኤካ ማይክ። ዕረፍቲ ዝህብ እውን ኣይኮነን። ዋላ ተደለኻ ዕረፍቲ ግዜ ትረኽቦ። ኣይህበካን እዩ ዕረፍቲ። ጽቡቕ። ኣብ መርዓታት ከ? ኣብ መርዓታት ብዙሕ ኣይነጥፍን እዩ። ሓቂ ዘረባ ማለት እዩ። ኣብ ናይ መርዓታት ገለ ኣነ ዝጥቀመሉ ሲስተም፣ ኣብ ናይ መርዓታት ብዙሕ ኣይኮነን። ኣብ ከምዚ መደብ ናይ ቁርሲ መርዓ ገለ ምናልባት ኣብ ከምኡ ይኣቱ እዩ እምበር፣ ኣብ መርዓታት ብዙሕ ኣይኮንኩን ክሳብ ሕጂ ማለት እዩ። ጽቡቕ፣ ጽቡቕ። ኣብዚ መደብ ናይ ታሽሙ ግን ናይ ቁርሲ መደብ ናይ መርዓውቲ ገለ ግን የዳሉ። ዝተፈላለየ ናይ መመረቕታ ስነ ስርዓት ገለ ክህሉ ከለዉ። መመረቕታ ናይ ገለ ግን የዳሉ ማለት እዩ። ጽቡቕ። ሕራይ ማይክ ሓወይ፣ መጻኹ። ሕራይ ኣሪት። ኣነ ስራሕ። ከመይ ኣሎ ስራሕ? ሓቢቢ። ጽቡቕ ኣሎ፣ ኣበይ ኣሎ? ኩሉ ጽቡቕ? ሕራይ። ስሮም ከም ዝትዕዘብዎ ዘለኹም፣ ሕጂ ቴክኒክ ረ፣ እስከ ደያኑ እንዳተዓዘብዎ ሲስተም። ክእለት። ኣኪረሲ። ኤኮ ኢንጂነር ከመይ ኣሎ ስራሕ? ደሓን። ጥንቅቕ እናበልካ፣ ቀስ ኢልካ። ኣጆኻ። ኢልካ። ኣብ መርዓ እናሰራሕና መዋዕልና ሓወይ፣ ኣጆኻ። እዋ፣ እዋ። ናይ መርዓታት ስራሕ ሲ ማዕረ ክንደይ ክብደት ኣለዎ የሱስ ሓወይ? እስከ እንዳሰርሕና። ብጣዕሚ ከቢድ። ክብለካ ከለኹ ሲ፣ ከምዚ ኖርማል ኣብ ገዛ ትሰርሖ ኣይኮነን። ሰቦ ናይ 700 ሰብ ገለ ኢኻ ጽበዩኻ ዘለዉ። ምሳሕ ኩን ድራር ኩን ጽበዩኻ ኣለዉ። ሓደ ሰብ። እዎ፣ ንሓደ ሰብ ኢኻ፣ ን700 ሰብ ኣይኮነን። ኣብ ገዛ ትሰርሖ ንሓደ ሰብ። ኣብኡ ግን 700 ሰብ። ሕጂ እንታይ ይገብር ነይረ ኣነ? ኣዳልየ ሓድር ሰዓት 2 ለይቲ እየ ዝሰርሖ። ክሳብ ሰዓት 6 ንግሆ ማለት እዩ። ከምኡ እየ ዝሰርሕ ነይረ። ሽዑ ኣብ ሰዓቶም ሓዊ ውዑይ ክኾነሎም፣ እታ ናይ ፋዱስ ትውድኣሎም፣ ናይ ፋዱስ ዘለኻ ካብ ሰዓት 9 ጅምረሎም፣ ናይ ሰዓት 6 ዘለኻ። ናይ ምሸት ሰዓት 6 ተኾይና ከዓ ፋዱስ። ፋዱስ ጅምረሎም ማለት እዩ። ኦኬ። ጽቡቕ። ጽቡቕ። ሕጂ እዚኣ፣ እዚኣ፣ ድንሽ፣ ድንሽ፣ ድንሽ። ሰርቪስ። ኦኬ። እወ፣ ኣሮን ሓወይ፣ ኣብዚ ዝካየድ ዘሎ ሓያል ውድድር ከኣኒ ጽሬትን ጽፈትን እተን ኣገደስቲ ከም ምዃነን ከኣኒ ክንዝንግዐን የብልናን። ልክዕ፣ እወ፣ ልክዕ። ጽሬት ጽፈት ናይ ኩሉ ማለት እዩ። ናይ ጣውላና፣ ናይ ቦታና ምስ ወዳእና፣ ሕጂ ሲስተም ከኣ በቲ ዘሎ ኣቕሓታት ተጠቂምካ እቲ ሜላስ ዳርጋ እቲ ዝእለ ወይ እቲ ዝጓሓፍ ኣዝዩ። እዚኣ ወዲእና ኣለና። ሕጂ ናብ ድንሽ። ተሰይራ። ኣብ መወዳእታ ሰዓት ኣኺላ ክንበሃል ከለና፣ ጽፈት ናይ ኩሉ ኣዝዩ ኣገዳሲ እዩ። ጽቡቕ። እዚ ንኽተሎ ዘለና እቲ መስርሕ ወይ ድማ እቲ ገባባት ሓደ፣ ኣብ መወዳእታ ከዓ ኩሉ ጣውላና ድዩ ቦታና ድዩ ክጸፍፍ ኣለዎ ይብሉ ኣለዉ ዳያኑ። ቢያቲ ዝኾነት የላን። ተሸጊርካ ከይትህሉ እንዴ? ዋላ ኣብዚ ጣውላ ጌርካ? የሳሕወ? ምስ ቁመትና ድያ? ምስ ቁመትካ እንዴ? ምስ ቁመትካስ ዋላ ኣብዛ ጣውላ ምግበራ? ደሓን ወዲ። ነቲ ጽፈትካ ክሰኹን እንዴ? ከርቢት እውን ኣላ ኣብዚኣ። ሚካኤለ፣ እዚ ፒሳ ክሰርሕ ከለኻ ኣብ ገዛሲ ናይ ግድን ድዩ ብፎርኖ ክሰርሓ ዋላ? ላ፣ ላ። ናይ መጎጎ፣ ኣብ መጎጎ ክሰርሖ ትኽእል ኢኻ። ናይ መጎጎ ዝጠዓመ እዩ። ዝመቀረ ናይ መጎጎ ኣሎ። ኣብ መጎጎ ብጣዕሚ እዩ ጥዑም ዝመጽእ። ኣብ በዓል ናፖሊ ፒሳ ማይክ ሓወይ፣ ኣብ ሓደ ምሸት ማለት ማዕረ ክንደይ ይህልኸኩም እቲ ስራሕ? ብፍላይ ኣብ እዋን ጾም፣ ኣብ ግዜ ስዕረት፣ ኣብ ግዜ ስዕረት ኣብዚ ጠለባት። ብጣዕሚ፣ ብጣዕሚ ብርቱዕ እቲ ስራሕ። ግን ዘሐጉሰካ ነገር ግን ሓደ፣ ዋላ እቲ ዓምኻ ባዕሉ ጆርጆ ማለት እዩ። ዋላ ባዕሉ እሱ ኣትዩ እዩ ዝሕግዘና። ከምዚ ክዳነይ ከምዚ ከይከውን፣ ገለ ከምዚ ከይከውን ከማን ኣይብልን። ምሳና እዩ ከም በቃ ማዕሬና እዩ ዝተባተብ። ካልኣይ ብዝሒ ኣለና፣ ኣርባዕተ ሰባት ኢና፣ ኣዋልድ ኣለዋ፣ ኣወዳት ከኣና ኣለዉ ማለት እዩ። ሕጂ ብኸምኡ ስለ ንሰርሖ እቲ ስራሕ ዳርጋ እንዳተዘናጋዕኻ ስለ ዝኾነ ደሓን እዩ። ካልኣይ ከዓ ካልእ ዓይነት ምግብታት ስለ ዘይትእትወሉ ንሱ ጥራይ ስለ ዝኾነ እቲ ስራሕ፣ እቲ ምድላው ንሱ ጥራይ ስለ ዝኾነ ይፈኹሰካ እዩ። ሓደ ትተሓጋገዝ ኢኻ ምስ ብዝሒ ሰብ ዘለና ገለ መለ ማለት እዩ። ሓጋዚ። ሓጋዚ እዩ ብጣዕሚ። እታ ናይ መጎጎሲ ከመይ እያ ኣብነሲ ክትብርሃልና? እዎ፣ ናይ መጎጎ ክብለካ ከለኹ መጀመርታ ከምዚኣ ለዊስናያ ዘለና ለቢቶ ጌርና እቲ ዘይቲ፣ እቲ ዘድሊ ነገራት ንለውስ፣ ለዊስና ነዳልዋ። ተለዊሱ እንተሓደረ ፒሳ ብጣዕሚ ጽቡቕ። ከመይ ማለት ክብለካ ከለኹ ሕጂ ለቢቶ ከይብዛሕካ ብመጠኑ ጌርካ ለዊስካዮ ሓዲርካ መሊስካ ንጽባሒቱ ሕዲስካ ከተብሎ ከለኻ ብጣዕሚ ጥዑም። ሕጂ ኣባና ግን እዚ ኣሰራርሓ እዚ ዘውትር ኣይኮነን እንዲ፣ ግን ኣትሊስት ንናይ 2 ሰዓት ትጸንሕ ለዊስካዮ። ለዊስካዮ ን2 ሰዓት እንድሕር ደኣ ጸኒሕካ፣ ክበኩዕ ምስ ደለየ ብምሉእ እቲ ዘድልዮ ማቴርያል ከም በዓል ሶስ ፒሳ ኣሎ፣ ብኮሚደረ ጌርካ ሽጉርቲ ቀሊኻ ገለ መለ ከምዚ ጌርካ ሶስ ተዳሉ። ሶስ ይዝሕል። ምስ ዝሓለ እቲ ሶስ እዚ ናይ በዓል ስጋ፣ ጥሑን ስጋ ዲኻ ክደሊ፣ ብሳርዲን ዲኻ ብዝደለኻዮ ከዓ እሱ ከዓ ሬዲ ትገብሮ። ንሱታት ከዓ ሬዲ ትገብሮ ማለት እዩ። ሬዲ ጌርካ ጸኒሕካ እታ መጎጎ ሽዑ ተርስና፣ ኩሉ ሬዲ ምስ ገበርካ እታ መጎጎ ተርስና። እንድሕር ከይርሰንካ ጸኒሕካ ነቲ ፒሳ እንድሕር ደኣ ኣብ መጎጎ ከይረሰነት መጎጎ እንድሕር ደኣ ኣእቲኻዮ መቐረት የብሉን፣ ቅጫ እዩ ዝቕየር። ከምዚ ቅጫ ናይ ዓድና ከምኡ እዩ ዝቕየር። ሕጂ ከምኡ ከይኮነና ምእንትን እንታይ ንገብር ኣለና? እዚ ዝብለካ ዘለኹ ኣቐዲምና ነታ መጎጎ ነርስና። መጎጎ ረሲና ምስ በልካ ሽዑ ናይ መወዳእታ ከምታ እንጀራ ጣይታ ኣዴታትና ዝገብራ ምስ ረሰነት ነቲኣ ትሰጣ ሰጢጥካ ንዓኣ ሰጢጥካ ንዓኣ ተኣሽሙ ትገብራ። እዋ፣ ተረዲአ። ኣማኒለ። ሕራይ፣ ጽቡቕ። ንቐጽል ማለት እዩ። ሰጢጥካ ንዓኣ ምስ ረሰነት መጎጎ ሰጢጥካ ኣብታ ጉብእታ ትገብራ ማለት እዩ። እታ መጎጎ ትገብራ። ሽዑ ልክዕ ክትቅልጥፍ ኣለካ። ንጥፈት ክህልወካ ኣለዎ። ነተን ኣስቤዛ ክዕው ክዕው ተብለን ችዘን ፋርማጅን ገለመለ ብግቡእ ትገብረን። ሽዑ ትኸድና፣ ከምዛ እንጀራ ንኸድና ማለት እዩ። ሽዑ ከፊትና ምስ ኣበልናዮ ልክዕ ከምዛ እንዳ ፒሳ ንሰርሓ ፒሳ ከምኣ ትቕየር። ግን ምስ ረሰነት ክኸውን ኣለዎ። ሰብ መብዛሕትኡ ግዜ ሕጂ ከይረሰነት ከላ ስለ ዝገብሮ መጎጎ ይደርቆ፣ ቅጫ ይቕየር። ወይ ድማ እቲ ላዕለዋይ ከዓ ይበስልን ወላ ሓንቲ ይበስል እዩ። ምዞ? ብጣዕሚ እዩ ዝበስል። ተረሲና እዩ። ኣብ ክንደይ ግዜ ንኣብነት? ኣብ ዊዝ 5 ሚኒትስ ክንደይ የድሊ? ቅድሚ እዩ ግዜ። እዎ፣ ንክትረስን፣ ንክትበስል፣ ድሕሪ ረሲና ጸኒሓ 2 ደቂቕ፣ 3 ደቂቕ ትበስል እያ። ኣነ ሕጂ ብብዝሒ ስለ ዝሰርሕ ኣብ ገዛ እየ፣ ካብ ተመኩሮ እየ። እዎ፣ እሱ እንዲ ደኣ ዝበዝሕ ሰብ ካብ ገዛ ከዳልዎ ከሎ ከዳልዎ ዝቐለለ እዩ። ብመጎጎ ዝቐለለ እዩ። ብጣዕሚ ዝበለጸን ዝቐለለን ማለት እዩ። ጽቡቕ፣ ጽቡቕ። ሕራይ፣ ናስረይ እዚኣ ተወሊዓ ኣላ። ጽቡቕ። እዚኣ ትሕቴና ዘላ ኸዓ ጥንቅቕ ኢልና ባዕልና። ኦኬ፣ እዚኣ ኬቸፕ፣ ኦኬ። እዋ። ማለት። ስለዚ ኣብ ገዛ ንኸነዳንዎ ፒሳስ ጸገም ዘለዎ ኣይኮነን ዝጠዓመ ማለት እዩ። ከማን ዝጠዓመ ዝበለጸ ከማን። ቦኺዑ ተሓደረ ዝያዳ ተመራጺ ኢልካ ከምኡ ማይክ ሓወይ። ቦኺዑ ኣበየናይ ሰዓታት ሕጂ እዎ። ክዳሎ ኣለዎ? ሰዓት 9 እስከ ናይ ምሸት ገደብ ሰዓታት እዎ። እስከ ንገረና። እንታይ ንገብር ይግበአና? እዎ። ፍርጅ እንድሕር ኣሊና እዎ። ለዊስና ቁሩብ ለቢቶ ከየብዛሕና ጌርና ኣብ ፍርጅ ኢና ነሕድሮ። ፍርጅ ኣብቲ በረድ ፍርጅ ዘይኮነ ኣብ ኖርማል ኣብ ወርም ታሕታይ። ዝኾነ ታሕተዋ እዎ። ኣብኡ እንድሕር ኣሕዲርናዮ ኣይሓስብን እዩ። ፈርመንትድ ሲ ብቁሩብ እዩ ዝኸውን። እዎ። ፈርመንትድ ናቱ ውሑድ እዩ። እዎ። ሕጂ ውሑድ ስለ ዝኾነ ንግሆ ሽዑ እንደገና ኣብታ ክንስክታ እንደለና ግዜ ኣውፂእና እንደገና ከም ብሓድሽ ቁሩብ ተኣሽሙ ጌርና ፊኖ ጌርና ንሕድሶ። ንሕድሶ ማለት እዩ። ንእሽተይ ፊኖ ጌርና የሐዲስና ሽዑ ኸዓ ቁሩብ ንጽበዮ። ሕጂ እቲ ናቱ መቐረት ኣዝዩ ክንደይ ክንጽበዮ ኣለና? ተመራጺ። ፊኖ ጌርና ምስ ኣሕደስናያ ክንደይ ሰዓት? በቃ ካብ 1 ሰዓት ከባቢ፣ ምኽንያቱ ኦረዲ ቦኺዑ ስለ ዝሓደረ፣ ሓሲቡ ስለ ዝሓደረ 1 ሰዓት ከባቢ ኢና ክንጽበዮ ማለት እዩ። ካብ ፍሪጅ ኣውፅእ ኣቢልና ሰብ ኣኸልና ፊኖ ክንገብሮ ፊኖ ጌርና ዋላ ፀሓይ ንለውሶ። ምህራም ኣድልዩ? ኖ፣ እውን ሓንቲ የድልየኒ። ኖርማል ንለውሶ። ኣረ። ጽቡቕ። ብድሕሪኡ? ብድሕሪኡ ለዊስና ከምታ ዝበልኩኻ፣ ኣቐዲመ ኩሉ ዝበልኩኻ ሽዑ እቲ ገባባት ኩሉ ንገብሮ። መጎጎ ክትረስና ኣለዋ? መጎጎ መጀመርታ እዚኣ ኩሉ ምስ ኣዳለና፣ ከም ዘዳለናዮ ምስ ኣረጋገጽና መጎጎ ትውላዕ ማለት እዩ። ኦረዲስ ዝሕንክለና ነገር የለን ማለት እዩ። ሕራይ። ኦ። ኦኬ። ስለዚ እታ ገደብ ኣብ ውሽጢ መጎጎ ክትጸንሓ ዘለዋ ፒሳ ኸ ክንደይ ደቂቕ? ኣብ ውሽጢ፣ ሕጂ መጀመርታ ተቐዳመይቲ 5 ደቂቕ ገለ ክትወስደልካ ትኽእል እያ። ኦ። ምኽንያቱ ነቲ መጎጎ ክሳብቲ ክውንነቱ ዝላበሶ ማለት እዩ። ኦ። ብድሕሪኡ ግን እታ ካልኣይቲ ደግማ ግን ኢሚድየትሊ ኣመና ስለ ትረስን ኢሚድየትሊ ኢኻ ተውፅኣ ማለት ኣብ እዩ። 2 3 ደቂቕ ኢልካ በቃ 2 ደቂቕ ገለ ከምኡታት እያ ቀልጢፋ እያ ትወፅእ። እታ ቀዳመይቲ እያ ሜቢ ግዜ ትወስደልካ ማለት እዩ። ኣስቤዝኡ ኸ? ኣስቤዛ፣ መጀመርታ ሶስ ኮሚደረ እታ ዘዳለናያ ንገብር። ብድሕሪኡ፣ እታ ሶስ ምስ ገበርና ቺዝ ንገብረላ። ብድሕሪኡ እቲ ዘድልየካ ኣስቤዛ ብሳርዲን ዲኻ ብስጋ ትገብረላ። ብድሕሪኡ ቀጺልካ ቺዝ ጌርካ ትዓጾ። እዚኣ ትዕጾ ኩለን ኣስቤዛ ኣብ መጎጎ። የቐንየለይ ማይክ ሓወይ። ስለዚ ጽቡቕ። ሃና ስረይ። ሄሎ። ጽቡቕ ዶ ኣሎ ገስጋስ? ጽቡቕ ኣሎ። ራይ፣ ብጣዕሚ ጽቡቕ። ኣብዚ፣ ዋው። ክልተ ሜላ እዩ ዘሎ። ኣብዚ ትዳሎ ኣላ። ቦሪቶ። ኣብዚ ድማ ንዓኣ ዘድሊ ኣስቤዛ። ገዛ። ኩሉ ሽጉርቱ፣ ካሮቱ። ካሮቱ፣ ኮሚደርኡ። ኮሚደርኡ። ጽቡቕ። ኣብ ሬስቶራንት ከተዳልዉ ከለኹም፣ እወ። ኣብ ብዝሒ ድዩ ዋላ ኣብ ከምዚ ውሱን ነገር ጌርኩም ተዳልዉ? ምስቲ ዘሎ ኦርደር ማዕረ ክንደይ ክብደት ኣለዎ? ኣብ ብዝሒ እዩ። ኣብ ብዝሒ? እወ፣ ኣብ ብዝሒ እዩ። እወ። ኣበየናይ ሰዓታት ዝያዳ ትጠለብ? እወ። እቲ ጠለብ እንታይ ሽም እዩ? ኣብኡ 24 ሰዓት እዩ ዝስራሕ። ዕረፍቲ የብሉን። እወ፣ ኩሎም እቲኦም ሮያል ፋሚሊ ነንበይኖም ሓንሳብ ኣይኮኑን። እወ። ደስ ኣሎ ናይ እቲኦም ሰራሕተኛ ቡፌ ሙሉእ ትገብረሉ። እወ። እቲ ቡፌ ዓላ 24 ዝኸውን ዓይነታት እዩ። ብደይ ሰላጣት ማለት እዩ። ሰላጣ ሓደ ሸሞንተ ዓይነት ዝኸውን ሰላጣት እዩ። ያኒ ናይ 44 ኩርሲ። ናይ 44? ኩርሲ። ኩርሲ። ኣዎ። ኣብ ሓደ እዋን? ኣብ ሓደ እዋን። ኣዎ። ክልተ ግዜ ዝግበር፣ እሱ ኣብ ምሳሕን ኣብ ድራርን። ኣዎ። እዚ እንታይ ሽሙ ክህልወካ ከለኻ፣ ኣዎ። ከምዚ ፓርቲ ዓዛይም ክህልወካ ከለኻ፣ ኣዎ። ስጋዕ 200 ሰብ 230 ሰብ እዮም ዝመፁ። ዓይነት ናይ ምግቢ ዝዳሎ ከዓ ብዝሒ? ብዝሒ፣ እዎ፣ ብዙሕ። ክሳብ? ስጋዕ 10 በጊዕ ጥራሕ። ክልተ ገመል። እዚ ናይቲ ምግብታት ናይ እንታይ ሽም ጥራሕ፣ ናይ ላሕም ጥራሕ። ከምኡታት ደርሆ ኣሎ፣ ከምኡታት ዓሳታት ኣሎ፣ ክሬም ኣሎ፣ ስታኮዛ ዝበሃል ኣሎ። ብዙሕ ነገራት እዩ። ክንደይ ሰራሕተኛ ትኾኑ ነዚ ክትዓሙ? እቲ ክብደቱ፣ እቲ ኣድካምነት እንደ ዘብዘለ ኣብ ለይቲ ተሲእኹም ኢኹም ትሰርሕዎ፣ ማዕረ ክንደይ ክብደት ስጋዕ ኣለዎ? ሄልፐር ኣለዉ፣ ስጋዕ ሽዱሽተ ዝኾኑ ይሕግዙ። ተሓጋገዝቲ ሽዱሽተ። ኩኪን ኣለዉ ሰለስተ። ራብዓይ ማለት። ደሓ ጽቡቕ ኣርባዕተ ኣለዉ፣ ኩላትና 12 ሰባት። 12 ሰብ ጥራይ እዩ ክንድዚ ዝዳሎ ዘሎ? ክንድዚ። እሞ ኸዓ ዕረፍቲ ዘይብሉ ከምዚ ዑደታዊ ወይ ድማ ሩቲን ዝኾነ። ባዕልኻ እንታይ ትገብር? ቼክ ትገብር። ፍርቂ ፍርቂ መዓልቲ ገለመለ ባዕልኻ እንዳዓረፍካ ምስቲ ካልኣይካ ከምኡ ኢኻ ትገብር። ዋው። ብጣዕሚ ጽቡቕ። ኣብ ዝተፈላለዩ ውድድራት ከም ዝተሳተፍካ እውን ኣዕሊልካኒ ነይርካ። እስከ ከመይ ነይሩ እቲ ውድድራት እንዳሰራሕካ? ውድድር ጽቡቕ ነይሩ። ኣበይ ተኻይዱ? ክንደይ ክኢላታት መጺኹም? 18 ክኢላታት ነይሮም። ካብቲኦም 18 ክኢላታት ሳልሳይ ወፂኣ። ሳልሳይ። ዓይነት ምግቢ ዝተዳለወ እንታይ እዩ? እሶም እዮም ዝቡኻ። ከምዚ ሕጂ ናትኩም ክልተ ዓይነት ሂብኩምና ዘሎ ናቶም ውድድር። እቲ ውድድር ኣብ ወርሒ ይውዳእ ነይሩ። ኣብ ወርሒ? ኣብ ወርሒ። መዓልታዊ ሰለስተ ዓይነት ትገብር። ወርሒ ሙሉእ ሳ ውድድር ኣለኹም? ውድድር። እዚ ደኣ ዋንጫ ዓለም እንዲ? ዋንጫ ዓለም ናይ መግቢ። ናይ ብሓቂ። ዋ፣ ዋላ ሕጅስ እቲ ዲፕሎማ ትወስዶ ካብኡ ዓቢ ዲፕሎማ እዩ። ኣብ ዝኾነ ቦታ ክስርዓካ ክእል እዩ ዲፕሎማ። ዋ፣ ኣንበሳ፣ ኣነ እዚኣ ንወርሒ መመላእታ ተኻይዱስ? ብዛ ዓዲ ኸ ምስ መጻኹ ናይ ኤምባሲ ናይ ስዑድያ ናይ ዒድ ልወጠን ዝበሃል ኣሎ፣ ናይ ዒድ ናቶም ናይ ዓመታዊ ባዕለይ ገይረሎም ቡፌ። ናይ ቀጠር ከማን ክልተ ግዜ ከይደ ነይረ ገይረሎም ምግብታት። በሳ ትመጽእ ኢኻ ሕጂ ዕረፍቲ ትረክብ? መጽእ፣ እዎ። መጺኻ ኣብ ሃገርካ ትዛወር፣ እዎ፣ ዛወር። ስድራ ትርኢ? እዎ፣ መጽእ ዓመታዊ። ኣንበሳ፣ እንቋዕ ደሓን መጻእካና እዩ። ምስዚ ዓይነት ከቢድ ስራሕ ሲ ዌልካም። ካልእ ጽቡቕ ስራሕ ክንሰርሕ ኢና ካብዚ ንላዕሊ እንሻላ። እዎ። ሽክረን። ግድን፣ ግድን። የቐንየልና ብዘይ ቀልዓለም ዕድሜና ኣኽቢርካ ኣብዚ ምህላውካ ከምዞም ኣሕዋተይ ክብረት ሃበልና። ዚና ኢና ነመስግን። ከውፃልካ እየ ንደገ። ኣሮነይ። ክትሰርሕ መታ። ንሕና ከዓ በዚ ፅፈትን ከባቢኡን እንዳሓለና ኢና። እዋ። ፅቡቅ። ኣውዲኣትና ኣላ። እዋ። ንሓን ንሱ ናይ ኣጋጣሚ ታሽሙ። እዋ። የግናኒ። ግዜ ከዓኒ ፍርቂ ሰዓት ጌርና ኣለና። ፍርቂ ሰዓት ጌርና ኣለና። ተሪፍና ዘሎ ድማ 20 ደቂቕ። እዋ። ኣየ በሉ ከመይ ኣላ ክሽነና? መቸም ብዙሕ ነገር ኢና ንምሃር ዘለና። ኢንጂነር፣ ከመይ ኣሎ ስራሕ? ደሓን። ደሓን ኣሎ። እኮ እዚ ነናትኩም ሜላ እዩ ዘሎ ብጣዕሚ። ኦኬ። ቢያቲ ሓንቲ ተተምጻእ ጽቡቅ። ቢያቲ? ግደፍ። ኣላትካ? ረኺብካ ዶ? በቃ። ኢንጂነር፣ ከመይ ረኺብካዮ ስራሕ? ደሓን። ኣብ ብቕልጣፈ ብግዜ ክበሃል ከሎ ውድድር ከም ምዃኑ መጠን? ኦኬ። ሶፍት፣ ሶፍት፣ ሶፍት። ሶፍት። ኦኬ። ነቲ ዘይቲ ምእላይ። ነቲ ዘይቲ። ሕጂ ኤስ ሓወይ ብንጡፍ ትሰርሓሉ ዘለኻ ቦታ ኣበይ? ናተይ ኣውፅኦ ኣለኹ። እዛ ጎኒ ዳንኤል ፋስት ፉድ ኣሎ። እንታይ እያ ትብል? ናይ ቀደም እንዳ ቡን ገለ ነበረ። ሽም ኣይሃብኳን፣ ሕጂ እንዲያ ክልተ ወርሒ ገይራ ካብ ትወፅእ። ኣብኣ ኣለኹ። ኣብኣ ናተይ ኣውፅኤ ፋስት ፉድ ሸይጥ ማለት እዩ። ፅቡቅ ጣፍ። ትምህርቲ ኸ ዛዚምካ ኢኻ? ኣለኹ። ፔፐር ከ ኣሎ በቲ ህወኸካ ገለ መለ። ወሳ። ስለዚ ኣብዚ ናይ 5 ዓመት ተመክሮ ቀሊል ገስጋስ ኣይኮነን ከይዱ ዘሎ እዚ እዚ ስራሕ ብቕዓት። ብጣዕሚ ገርመካ። ናይ ብሓቂ። ኣብ መጻኢ ዝተፈላለየ ዓይነት ትምህርቲ ናይ ከምዚ ናይ ምውሳድ መደብ ኣለካ ዶ? ሓወይ? ማለት ሲ፣ ኣነ ነግረካ፣ ትምህርቲ እዚ ኩኪንግ ብዝተምሃርካዮ ገለ ይኮን። ቀዳማይ ነገር ድሌት ቀዳምነት ክህልዎ። ዋላ ባዕልኻ እውን መጽሓፍ እንዳንበብካ ዲኻ? ኣነ ሕጂ ዝበዝሕ መጽሓፍ እንዳንበብኩ እንዳሓተትኩ እየ ኺደ። እንዳሓተትኩ ሰብ ማለት እዩ። እየ ኺደ። ክኢላታት እንዳሓተትካ፣ ካብኡ እንዳተመኮርካ። ካብኡ እንዳተመኮርካ። ዕድላት ተተረኺቡ ከዓ ዝያዳ ትምህርቲ ተወሲኽዎ ከዓ ዝበለጸ። ዝበለጸ። ጽቡቕ። ሞሪቶ። I think it is finished እዚኣ። እኮ። እዚ ቀዳመይቲ ወፂኣ ኣላ። ኣብዚኣ ከዓ እዚ ኸዓ ናታ እዩ። ኣሲስታንት ኣለዋ። ተሓጋገዝቲ ቅጫ እውን ኣለዋ ኣብዚ። ኣዮ። ኣሲስታንት ኣለዋ። ማይክ ሓወይ፣ ብበርበረ ጌርካ ትለውሰና ኣለኻ ነዚ ማለት እዩ። ስታይል እዩ። ስታይል እዩ። ሓደ ካብቲ ሲስተማት። ጽቡቕ። ስለዚ ኣብዚ ካሮት ምስ ሽጉርት ኩሉ እቲ ናይ ጾም ድያ ማይክ ሓወይ እዛ ናትካ? ኣይኮነትን፣ ናይ ስዕረት ብስጋ እያ። ብስጋ። ስጋ ከዓ ትውዕል። ሕጂ ስጋ ስለ ዜራ ኩላ እዩ። ጽቡቕ ኣሎ። እኮ ደሓን እያ እዛ ባዴላ ምሽ? ሆ፣ ደሓን። ካብ ስሙ እዩ። ጣዕማ ኣላ። ልክዕ ፍርቂ ሰዓት ጌርና ኣለና ብግዜ። 31፣ 32 ደቂቕ በጺሕና ኣለና። ከመይ ኣሎ ኢንጂነር? ኣሎ፣ ደሓን። ቆጽለ መጽሊ? ቆጽለ መጽሊ እዩ ዘሎ። ሕራይ፣ ጽቡቕ። ኣይ። ናስር ሓወይ፣ ምስ ዘለካ ጻዕቂ ስራሕ ኣብኡ፣ ብሓፈሻ ኣብ ስደት ማለት እዩ፣ ብስዑድያ። ምናልባሽ መደባት ትከታተሎ ዶ? እዚ ናይ ህድሞና ነባሪት ግዜ ትረክብ ዶ? እከታተሎ። ትከታተሎ ዶ? ግዜ ትረክብ? ሽኩረን። ናይ ብሓቂ ጽቡቕ ፕሮግራም ኣለኩም። እንታይ ኣሎካ ርእይቶታት? ናይ ብሓቂ ዘለዎ፣ ክመሓየሽ ዘለዎ? ጽቡቕ ፕሮግራም ኣለኩም። ናይ ብሓቂ ቀጽሉ ጥራሕ። ኣብኡ ሰብ ይከታተሎ ዶ ነቲ መደብና? ይከታተሎ ብዙሓት። ሽኩረን። ጽቡቕ። ማይክ ሓወይ። ኣረ። ኣረ። እዚኣ ሓዘል። ማይክ ሓወይ፣ ትከታተሎ ዶ እዚ መደብ ናይ ህድሞና ነባሪት? ብጣዕሚ፣ ብጣዕሚ ይከታተሎ እየ፣ ገርመካ። ዝተፈላለዩ ሸዋት ከም ተቕርቡ ኩሉ ይከታተሎ እየ። ጽቡቕ። እዚ ናይ ሎማዓንቲ ሕጂ ካብ ስነ ጥበባውያን ወጻኢ ፍልይ ዝበለ እዩ እዚ መደብ እዚ። ምኽንያቱ እንታይ፣ ኩሉ ኣርቲስት ጥራሕ ደይኮነ ኣብዚ መደብ እዚ ክዕደም፣ ከም ኩሉ ርእይቶ ናይ ህዝቢ ብሓፈሻ እውን ንሕና እውን ንደልዮ ነገር ንኩሉ ዘሳትፍ ክኸውን ኢና ንደልዮ እዚ መደብ። ልክዕ። ጽቡቕ። ስለዚ እንታይ ኣለካ ርእይቶታት? ክንገብሮ ዘለና ድዩ? ክመሓየሽ ዘለዎ ድዩ ትብሎ? ብጣዕሚ ሙሉእ እዩ ዘሎ። ካብዚ ንላዕሊ ጥራይ ክትሕይሉን ክትብርትዑን እዩ ዘለኩም እምበር ብጣዕሚ ጽቡቕ ኣሎ። በዚ ጀሚርዎ ዘሎ ክቕጽል ብጣዕሚ ጽቡቕ፣ ብጣዕሚ ጽቡቕ። ሄይ ሳዊ፣ ከመይ ኣሎ ስራሕ? ቢላ ደሓን። ኢንጂነር፣ ምስ መጽናዕትኹም ህድሞና ነባሪት ትከታተሉ ዲኹም? እወ፣ ንከታተል ኢና። ንከታተል ኢና። ስለዚ ኣካል ናይዚ ህድሞና ነባሪት መደብ ኮንካ ኣለኻ ሎማዓንቲ። እወ። ሳባ። ጽቡቕ። ኣብ ርእሲኡ ኸኣ ምስ ዕድመ እውን ንእሽተይ ከም ምዃንካ መጠን ማዕረ ክንደይ ጸላዊ ክትከውን ኢኻ፣ ቀሊል ነገር ኣይኮነን። እንታይ ትብሎም እስከ ንንኣሽቱ ኣብዚ ብፍላይ ካብ ብዕድመ ኣብቲ ንስኻ ዝነበርካሉ እዋን ኮይኖምሲ እቲ ናቶም ድሌታት ዝነበሮም፣ ድሌታቶምን ሕልምታቶምን ንኸስምሩ እንታይ ትመኽሮም? ማለትሲ ኣብ ዓለም ዘሎስ ኩሉ ክግበር ይከኣል እዩ። ተረዲኻና? ሕጂ ናይ ክኢላ እዩ ገለ ብለካ ሓደ መፂኡ። ኮኮስ ናይ ክኢላ እዩ፣ እንታይ እሞ ትገብር ኣለኻ ገለ ብለካ ኽእል። ተበግሶ ተለካ ግን ወዲኻ። ጥራሕ ተበግሶ ክህሉ ኣለዎ። ተበግሶ ጥራሕ ክህሉ ኣለዎ። ኣብ መወዳእታ በፂሓ ማለት። ራይ። ሶስ ረሲዐ። በርበረ ድዩ? ሽኮር። ዝንጅብል። ማይክ፣ ከመይ ኣሎ? ኣረ ሓወይ፣ ብጣዕሚ ጽቡቕ። ከመይ ረኺብካዮም እዞም መወዳድርትኻ? ብጣዕሚ፣ ብጣዕሚ ሓያላት እዮም እዚኦም። ብቕዓቶም፣ ዝጥቀምሉ ዘለዉ ሜላ። እዎ፣ ብጣዕሚ ሓያላት እዮም ዝመስሉ። ካብ ናብ እንዳተመሃሃርካ ኢኻ ትኸይድ ኩሉ ግዜ ኣብዚ ዓውዲ ስራሕ እዚ። ልክዕ። እንቃቑሖ። ጽቡቕ። የስሓወይ። እዚኣ ናይ ቦሪቶ። እንታይ ኢና ንደውስ ዘለና? እዚኣ ናይ ቦሪቶ ሶስ እያ። ባዕለይ ዝመሃዝኩ እያ እዚኣ። እዚኣ ተረዲኻ? ማይኖዝን ካቻፕን ጌርካ ተማሂዞ። ጻዕዳ ሶስ፣ ቀይሕ ሶስ ይበሃላ። ናይ ዓሳ ኣሎ ከዓ ዝመሃዝኩ ካልእ ዕመማ። እዚ ሕጂ ባዕለይ ዝፈተንኩ ማለት እዩ። ኣብ ኢንተርነት ርእየ ገለ ማለት እዩ። ከመይ ኣብ ተዓዘብቲ ከመይ ማለት ኣብ ዓማዊል? ዓማዊል ኩሉ ግዜ እወ፣ ጥዑም እዮም ዝብሉ ኩሉ ግዜ። ዋላ ንምካሕ ከይከውን ደኣ እምበር ኩሉ ግዜ ከምኡ እዮም ዝብሉ። ንዕሶ ማለት ዋላ እቶም ሰብ ተኻስ ኩሉ ግዜ ቦሪቶ በልዑ እዮም። ሓደ ኣሎ ሕጂ ካብ ኩሉ ግዜ መፅዩ ቦሪቶኻ በቃ ፈቲና ጥራይ ይብለኒ ማለት እዩ። ጽቡቕ፣ ብጣዕሚ ጽቡቕ። ስለዚ ፍሉይ ቅዲ ብምትእትታውሲ እተን ሶስ እየን። እተን ሶስ፣ እታ ቀመም፣ እታ ምስጢር፣ እታ ኬሚስትሪ እያ። እታ ኬሚስትሪ እያ። ሞርተሬ። ኦኬ። እዚኣ ተሪፋትና ሕጂ። ወዲእና ኢና። ዋዕ፣ መዓት ኣስቤዛ እዩ ደሎ። ቦሪቶ? ዋ። ክንደይ ኣስቤዛ እያ ሓቂፋ ደላ፣ ዝገርም እዩ። ካብኻ መንካ የድልያ። እዚ እውን፣ እዚ። ከምዚ ትከታተልዎ ዘለኹም ፍትዋትን ክቡራትን ተኸታተልቲ ህድሞና ነባሪት፣ ውድድር ናይ ምኽሻን መግቢ ኣብ ምክያድ ትርከብ ኣላ። ስለዚ ኣብ ውሽጢ ሃገርን ኣብ ወጻእን ትርከቡ ክኢላታት ኣብዚ ዓውዲ እዚ ክትሳተፉ ወይ ድማ ክትወዳደሩ ንትደልዩ ማዕጾና ክፉት ምዃኑ ንኹሉ ሰብ እዚ ዕድል እዚ ክፉት ምዃኑ በዚ ኣጋጣሚ እዚ ክንሕብር ንፈቱ። ኣብዚ ውድድር እዚ ክትሳተፉ ከም ትኽእሉ ክንሕብረኩም ንፈቱ። ንዝያዳ ከኣ ኣድራሻ እውን ኣብ ታሕቲ ክንጽሕፍ ኢና። ህድሞና ነባሪት ንኹሉ ካብ ደገ ዝመጸ ጋሻ ኣብ ውሽጢ ሃገር ንዘሎን ከተእንግድ ድልውቲ ኣላ። ክኢላታት ናይ መግቢ ሃየ ምጹና፣ ብዙሕ ትምህርቲ ክትምህሩና። ኤኮ፣ ሕጂ ቀመም ኢኻ ጌርካ። ቀመማት ገይረላ ኣለኹ እዚኣ። እዚአን ከ? ኣንተ ወይ ድኸደነ? ኣለዉ፣ ኣለዉ። ኣለዋ? ኣለዉ፣ ግዜ ኣለዎ። ኣለዋ። ግዜ ይወስዳ። እዚኣ እንታይ እያ ማይክ ሓወይ እዛ ትዳለ ዘላ? እዚኣ ናይ በርገር እንድያ ሳ? በርገር እያ እዚኣ። እዚኣ ናይ በርገር። ኣንተ ወይ እታ ብቅጫ ዘላ ቦሪቶ እያ እሳ። ዜና እሳ ግዜ ኣለዋ ሽወያ ትሰርሐ። ዴኮሬሽን እየን እዚአን። እዚኣ ዴኮሬሽን በርገር። ወሪዳ ዶ? ዋ፣ ጨና ምኽኣል ስኢነናስ። እዚ ሕጂ ስለ ዘይበኹዐ የሸግረካ እዩ። ኣብ ውዱእ ስርሓት በጻሕና። እወ። ሕጂ ምስታ ሕጽረት ናይ ግዜ ስለ ዘይበኹዐ እዩ ዘሸግረና ዘሎ። ኦኬ? ተማሃሰና ኣሎ። ስለ ዘይበኹዐ መርሶስ ትኾን ኣለዎ። ፎኪስ። ፎኪስ ትኾን ኣለዎ። ድሕሪ እቲ ዝግባኣ ግዜ ናይ ምብኳዕ ግዜ ተዋሂባስ እታ ቅጫ ትመጽእ ትኽእል እያ። እዚ ሕጂ ትሰባበር ስለ ዘላ። ኣራይ፣ ጽቡቕ። እዚ ተጠምጢማ ተዛዚማ ኣላ። ሕጂ ምጽላው ጥራይ ተሪፋታ ኣላ እዚኣ። ክጽሎ እያ። እዎ፣ ጌና። ከምዚ ናይ ፊዚዮቴራፒ እንኮላ እዩ። ኣለዋ። ቦሪቶ ፊዚዮቴራፒ ይበሃል። እንደገና ክትምለስ እያ ናብ ምቕሎ። ኣንዳ ተዛዚማ ኣሎ ይመስል። ዋይ፣ እኮ ጽሬትን ጽፈትን። እኮ። እንጂ ክልቲኤን ኣብኣ ኣለዋ። እንግዲህ እንኮነ ኣለዋ ጌና። ክድረብ እያ። ኣልፋ በርገር እያ እዚኣ። ኣልፋ በርገር እያ። ኣልፋ በርገር እያ እሳ። ሰላጣ የላ። ሰላጣ ኣላ ኣብኣ። እዚኣ ኣላትኒ ሽጉርቲ። ጽቡቕ። ኣልፋ በርገር ከዓ ምድላው ኣለና። እስከ፣ እንታይ ማለት እያ? ሕጂ እሳ ሕጂ ኣልፋ በርገር ንክትበሃል ከላ ናይዛ ዓዲ ሽም እዩ። መጸውዒ ናይ ዓድና እዩ። ኣባኹም እንታይ ይጽዋዕ? ኣባና ሙምኪን ስዑድያ። ሙምኪን ሃት በርገር ትብላ። ሙምኪን ትብላ። ዝኾነ ኣይ በርገር ክትብላ ትኽእል ኢኻ። ኣብዚ ግን ዝውሰኽ ነገራት ኣለዎ ብዙሕ። ጽቡቕ። ከምቲ ናይ ዓድና ሽም እዩ ሂብኩማ ዘሎ። ኣልፋ በርገር። ብምንታይ ብምንታይ ክትዳሎ ኣለዋ? ሕጂ እሱ እቲ መዳለዊ ነገራት እሱ እዩ። ስጋ፣ እሱ እዩ። ሌቶስ፣ ካስ፣ ባኒ፣ ማዮኔዝ፣ ኬቸፕ፣ እንቃቑሖ፣ ካስ፣ ሰላጣ ማለት እዩ። ኮሚደረ፣ ተደሊኻ ሽጉርቲ ትገብረላ፣ ተደሊኻ ኣብቲ ውሽጢ ስጋ ሽጉርቲ ተእቱ ትኽእል ኢኻ። ጽቡቕ። ከምኡ ምስ ጽቡቕ፣ ሽክረን። ጠጠው ከየብለካ ከዓ ግዜ ከይወስደልካ እንዳሰራሕና። ሕራይ። ጽቡቕ፣ እስከ ተረፈ ነገራት እንድሕር ኣሎ መጻኹ። እንታይ ኣሎ ዘድልየና? ኾነ ኣነ ከዓ ውግንግን ኣብለልኩም ኣለኹ። እሺ፣ ከምኡ ጌርካ ደኣ ተሓባበረና። ኣጆኻ ኢንጂነር። ሕጂ በስካላ እያ ክድየ፣ ብዛ በርገርካ በስካላ እያ ክድየ። ይበል፣ ይበል፣ ይበል። እዚኣ ደኣ ናይ በይና ፖስተር ክንወስደላ ኢና። እዚኣ በስካላ እያ። ሓንቲ ወዲእና ኣለና። ጽቡቕ። ኢንጂነር፣ ብዛዕባ እዛ ኣልፋ በርገር እንታይ ትብል? ኣልፋ ክበሃል ከሎ እስከ። ኣልፋ ክበሃል ከሎ እንታይ መሲልካ? እዚኣ ሕጂ ኣንታይ ተራኺብና ኔርና ከማን ኣብ ናተይ ፋስት ፉድ ዝሸጣ እያ እዛ በርገር እዚኣ። እዚኣ። 90 ቅርሺ ዋጋ። መጺኻ ክትበልዓ ትኽእል ኢኻ። ኣላ ኩሉ ግዜ። 90 ናቕፋ ዋጋ። ሸጣ እያ ኩሉ ግዜ። ጽቡቕ። ክመጻካ እየ። እዛ ጾም ትወዳእ ክመጻካ እየ ኢንጂነር። ግን እዚ ከይቆረስኩ እየ ክውዕል ዘለኒ። እዚኣ እንድሕር ክበልዕ ኮይነ ከይቆረስኩ ከይተመሳሕኩ ሽዑ ምሸት መጽየ ተደሪረ ከይድ። ኣንበሳ። ዋይ ኣስቤዛ። ኣሽ። ጽቡቕ ኮሚደረ እውን ኣለዋ። ኩሉ ኣሎ። ክዕረ እየ። ታኮ ዶ ከምጽእ? ዘረበካ ኢለ። ኣንበሳ። ቅልጡፍ ከማን። ባኒ እንዲ ንእሽ። ባኒ ንእሽ ዶ? ባኒ ንእሽ ናሲ። ደገፍና ንበል። እንቃቑሖ በይና ተቆልያ ነናቶም ሜላ እዩ ዘለዎ። ስለዚ ሕራይ ጽቡቕ ምስ ዛዘምኩም ሶፍትን ስቴኪንን ኣለዋና ከም ዘድልያ እዚኣ ቀሪበልኩም ኣለኹ። ናስር ሓቢቢ፣ በቃ ከምዛ ናይ ሬስቶራንት ኢኻ ጌርካያ በቃ። ጥቀም። ከመይ ዝኣርኪ? ስቴኪኒ ቤሎ? ኣሎ። እዚኣ ጌረካ ኣለኹ። ኤስ ሓወይ። ይበል ዝበል ጽፈቱ ኣገባቡ ኩሉ። ኣሃ፣ በዚ ኸዓ ሓንቲ ናይ ካርታ ካርቦን ቴክኒክ ንዕዘብ ኣለና። እዋይ ሜላ፣ ነናትካ ሜላ እዩ። በተን ዘለዋ ኣቕሓሲ ሲስተም። ኣንቶይ ናስር ርኢኹሞ እንታይ ገይሩ፣ ፊሊ እንታይ ገይሩ፣ ነናቶም ሜላ ኣለዎም። ኤሲ ኢንጂነር እንታይ ገይሩ? ወዲኣ እንት ኤሲ ሓወይ ወዲእኻ? ቦሪቶ ተሪፋትኒ። ኣልፋ በርገር ተወዲኣ ኣላ። ስለዚ ቦሪቶ እያ ሕጂ። ሸኽሲያ ከ ኣሎ በቃ ሓረካት። ሰራ ፕሬዘንቴሽን እዩ ኩሉ ግዜ። እዋ። ማዕረ ክንደይ ክትምጠጥ ኣለካ? ብታሕቲ ኢኻ ጅምር ዘለካ። ከም ናይ ጉራ ሙሉእ ክኽፈት ኣሎ። ናይ ምንጋጋና ማለት እዩ። ማይካ ኣብዚኣ ቅርፂ ትሒዝዋ። ኣብዚኣ ቅርፂ ትሒዝና ክትፈኩስ ምእንቲ እዩ። ንሳ ኖርማል ክትዕፀፈልካ ከላ ኣይትስበርን እያ። ዋው። ናስር ሓወይ፣ ማዕረ እቲ ትሰርሕዎስ ነቲ ትሰርሕዎ ትምገብዎ ዶ? ዋላ ብጨና ትዓግቡ? ላ፣ ኣነ ትጥዕም እሱ እየ በስ፣ ዝብል። ትጥዕም በስ። ጥዑም ትሰርሑ ንሰብ ጥዑም ተብልዑ፣ ግን ንባዕልኹም ትበልዕዎ ኮይኑ ይስምዓኒ። ንመጥዓሚ ጥራይ ኢኻ ንዓ። ብዙሕ ኣይትበልዖን ኢኻ ብጨና። በስ፣ በስ፣ በስ። ተፈትኖ ጥራሕ። በተን ጣዕሚ ጥራሕ። ከምዚ ሃሪፍካስ ኣይትምገቦን ኢኻ። ሃሪፍካ ኣይትምገቦን ኢኻ። ኣብኣ ኣላ ጸገም ናይ ኮኮ። እዚኣ ክትፍታሕ ኣለዋ። ንሰብ ጥዑም እንዳብላዕኹምሲ ንስኹም ግን ኣይትምገብዎን። ናስር ሓወይ፣ ከምዚ ክንጠቕሶ ዝጸናሕናስ እቶም ክኢላታት ናይ ኮኮ ተዳለዉ እምበር ኣይትምገቡን ኢኹም ንባዕልኩም። ሕጂ ከም ሓሳብ ናይ ኮኮ ኮኮ ተተዳለወልኩም ንዓኹም ከመይ? ናይ ኮኮ? ንዓኹም ከኣስ፣ ናይ ካልእ ሰብ ክትበልዕ ደስ ይብለካ፣ ናይ ካልእ ሰብ ክትበልዕ። ዋላ ንእሽተይ ኣብ ትሰርሕሉ ቦታ ድዩ ገለስ ንእሽተይ ክሽነ ግብር ኣቢልካ፣ እሱ ንዓኹም መብልዓኩም፣ ንስኹም ከኣ ንዕኡ ተብልዑ። ላ፣ ናይ ካልእ ሰብ መሰለን ክሰርሕ ከሎ ካልእ ሰብ ናቱ ደስ ይብለካ። ሕጂ ኣብ መሳርሕትኹም ከምኡ ዶ ሸር ትገብሩ? ኣሎ፣ ትገብር ኢኻ። እሱ ናትካ እዚኣ ኻ ጽቡቅ። ምኽንያቱ ጥዑም ትሰርሑ፣ ጥዑም ተዳልዉ፣ እሞ ኸኣ ይህላኺ ክንደይ ሰዓታት። ከምቲ ዓንተወይ ክትጠቕሰልና ዝወዓልካሲ፣ ብፍላይ ናይ ውራያት ድዩ ከምዚ ቀጻሊ ዕረፍቲ ዘይህብ ናይ ኣብ ዓቢ ናይ ኣምባሳደራት በሎ፣ ናይ ሮያል በሎ፣ ይዕበይ ይንኣስ ብዘየገድስ ስራሕሲ ክብደት ኣለዎ። ኣዝዩ። ስለዚ ድኻም ጥራሕ ከማን ኣየብልዓካን። እቲ ድኻም ኣለካ፣ ምስኡ ኸኣ እንታይ ሽሙ ኣለካ፣ ኩሉ ነገራት ኣለካ። ጨና። ጨና። እዚኣ ትጓሓፍ። እዚኣ ተኣልያ። ሓራይ፣ ሓዳሽ ከምጻልካ እየ። ኦኬ፣ ክልቲኤን ዶ? ሕራይ። እዚኣ እንድሕር ሓዊ ወዲኻ ንጥቀመላ? ወዶ፣ ኣነ ወዲ። ማይክ፣ በቃ ትርሕቐካ እምበር፣ ኣብዚኣ እውን ክትቆሉ ትኽእል ኢኻ። ኬቻፓ ናትካ ድያ ኣብስ? ምስኦም እያ። ኣነ ሓንቲ ዓቂነ ወሲደ። ዓቂንካ ወሲድካ? ሓንቲ ወላ እዩ። ማይክ፣ ሓንቲ ወላ። ሕራይ። ኦኬ፣ ማይክ ሓወይ። ጋዝ ቅሩብ፣ ምሽ? ኦኬ። እዚኤን ከኣ እተን ነናእሽቱ ቅርጺ ማለት እዩ። እዋ። ኣረ። ማይክ ሓወይ፣ እዚኣ ክገብረልካ። ከይተረመና። ኦኬ። እዚኣ ኣልፋ በርገር እያ። ኣልፋ በርገር እያ። ዋው። ኣልፋ በርገር። ግራውንድ ፕላስ 2 እያ። ኣብ ፓላሶ ጥራሕ ኣይኮነን፣ ዋላ በርገራት እዩ ብግራውንድ ዝቑጸር። ሸኽስያ ገለ ኣለዉ፣ እዚ ሓረካት ኣሎ። ቅጫ ወፅያ። ዝኾነ ፀገም። ልምልም ትኸኣል። ሕጂ ናብ ምጽፋፍ ገጽና ኢና ማይክ ሓወይ። ኦኬ? ኣብቲ ትሰርሓሉ ቦታ ኣዝያ ተፈታዊት ናትካ መግቢ እንታይ እያ? ፒሳ እያ፣ ብዝያዳ ፒሳ እያ እታ ማስተር ናተይ። ተፈታዊት ፒሳ እያ። ፒሳ? ፒሳ፣ በሪቶ፣ ታኮ ከዓ ማለት እዩ። ብዝያዳ። ብዝያዳ ዓማዊልካሲ? ብዝያዳ ዓማዊለይ ፒሳን በሪቶ ታኮን እዮም ዝብሉኒ፣ ዝመጹኒ። ዝእዝዙኻ? ዝእዝዙኒ። ጽቡቕ። ሕጂ ናይ ስራሕ ቦታ ኣበይ ኣለኻ ማይክ ሓወይ? ሕጂ ናይ ስራሕ ቦታ ኣብዚ ዕዳጋ ሓሙስ ኣለኹ። መጀመርታ ኣብዚ ናይ ዳንኤል ፋስት ፉድ ኣብኣ ነይርካ። ባዕለይ ጀመርኩዋ ማለት እዩ። ዝክረ። ኣብኣ ነይረ። ጽቡቕ፣ ፒሳ ጽቡቕ እየ ዘብለላ ነይረ። ብድሕሪኡ ሕጂ ካብኣ ምስ ወጻኹ ኣብዚ ናይ ዕዳጋ ሓሙስ ባር ሉልያ ትብል። ባር ሉልያ? ባር ፋስት ፉድን ሉልያ። ኣብኣ ኣለኹ ማለት እዩ። ኦኬ። ስለዚ ኣብ ዕዳጋ ሓሙስ ባር ሉልያ፣ ባርን ፋስት ፉድን ሉልያ መጺናሲ? ኣብኣ ኣለኹ ማለት እዩ። ነምጽእ ኣለና ካልኣይቲ። ማይክ ሓወይ፣ ኣቤት። እታ ሓዝሓዝ ክትድይብ ከለኻ ዘላ ድያ? እዎ፣ እዎ፣ ባርን ፋስት ፉድ፣ እዎ። ዋው። ኣላ፣ እሺ፣ ትመጽእ ኣላ ካብ ስቱድዮ፣ ካልኣይቲ ናትና እንድያ። ቦታ ጸቢባትካ ድያ ማይክ? ኖ፣ ኖ። ወላ ሓንቲ፣ ኣብ ሓንቲ ቢያቲ። ወላ ሓንቲ? ናብ ሓንቲ። ካልኣይቲ ቢያቲ ምሽ ኣላትና? ናብ ሓንቲ። ኣሎ፣ ርቡዕ ኩርናዕ ቢያቲ ኣላትካ። ናብ ሓንቲ። እንታይ ኣላትካ መቐረብ ማይክ ሓወይ? ናይ ፋይናል መቐረብ እያ። ቧዕ። ናስር ሓወይ፣ ኣንታ ከማኹም እንደ ኮይኑ። ኣዎ። ብጨና እዚ ጸጊበ፣ ከመይ ኢልና ክንበልዕ ሕጂ? ኣቀራርባ ኣይብላዕን እዩ። ኣዎ። ሕራይ፣ ድሕሪ ወዲና ጋዝ እንዳጥፋእና። ሕራይ። ማይክ፣ ወዲያ ደ? ያ፣ ናይ ዘይቲ? ወዲ። በቃ፣ ክነጥፋ ንኽእል ኢና። ሕራይ። ስርሓወይ፣ ኬችኣፕ መፅያ ኣላ። ሕራይ። ዋው። ሕራይ፣ እዚኣ ይጠፈአትና ኣላ። ማይክ ሓወይ። ቀረ ምልክት ክንገብረለን እቲ ቁፅረን እምበር። ከምዚ ናይ ዓዲ እንግሊዝ ብጸጋም ወገን ክዝውር፣ ስቴርሶአን ገሊአን ብጸጋም፣ ገሊአን ብየማን እዩ። ሕጂ ምልክት ክንገብረለን ኢና። እዚኣ ጥራሕ ምሽ ትግምታ፣ ፕለስ ነዚኣስ በዚኣ ተጥፋእ። ኦ፣ ኣላ። እኮ። ሕጂ ጠፊኣ ሪኢኹም፣ ከምታ ናይ ዓዲ እንግሊዝ፣ ከምታ ናይ ካሜራ ከማን ስእሊ ኣተወትን እምበር እዚኣ ብርሃና እዩ ዜሮ። ዳይሬክት ብላይንድ ስቲ ኣያ ትጽበ። ወላ፣ ሸኽስያ ናይ ዴኮሬሽን። ከምዚ፣ ልክዕ ከምዚ ናይ ቶርታ ምሽ ኣሎ። ርሑስ ጋማ ናብ መን እንታይ ክገብራ ገለ ኣለኻ ኣብ በዓል ስዊት ካፈ ገለ ክንከይድ ከለና፣ ናይ ሃፒ በርዝደይ ናይ ደቅና ገለ ኮነ ቶርታ ክትእዝዝ ከለኻ፣ ሻዕ እንጣጣ ደብል ኣብ ኬሻ ኣብ ካስ፣ ዋላ ኣብ በርገር ኢኹም ከምኡ ትገብሩ ማለት እዩ። ዴኮሬሽን። ማይክ፣ ኬቻፕ፣ ከምኡ ኢኻ ትጽሕፈላ ማይክ ሓወይ? ኣብ ክልቲአን ጌርካ ክትቅርብ ትኽእል ኢኻ ማይክ ሓወይ። በበይነን ገይረ? እዋ። ሕራይ፣ መቐረቢኻ ስለ ዝኾነ፣ ከይትሽገር መታን፣ ከምታ ትምችኣካ ጌርካ፣ በበይነን እሞ ቅድም ቅርበ፣ እዚኣ ከምዚኣ፣ እዚኣ ከምዚኣ በለና፣ ሓረካት ግበረላ። ኣተዓራርየን፣ ኣስካላ መደየበይ ንገብረለን ኢና፣ እዚኣ ጸበቃ። ስራሕ እያ፣ ጸገም የለን፣ ግዜ ስለ ዘለና። ኦ፣ ኢንጂነር ዛዚሙ። እስከ ምስ ኢንጂነር ከነዕልል ክሳብ ዘዳሉ። እሺ። ጽቡቕ። እስከ ኢንጂነር፣ ኣብዚኣ ኣዳልየልካ ኣለኹ ሕቶታት ሲ። እታ ናይ መጀመርያ ዘዳለኻያ መግቢ። እታ ናይ መጀመርያ በቃ። ንዓኻሲ፣ ኣነ ኮኮ ክኸውን ብቑዕ እየ ዝበልካላ ዓይነት እያ። መዓስ ዓመተ ምህረት እንታይ ዓይነት መግቢ? ካብ ሽዑ ተኣማሚንካ ማለት ሲ፣ ዋው፣ ሼፍ እያ ኣነ በቃ ክኢላ እያ ካብ ሎሚ ንኔው ነዚ ዘለኒ እንዳዕበኹ ክኸይድ እየ ዝበልካላ። ኣብ 2021 እንዲ ኣማን እንዳሰራሕኩ ከለኹ እቶ በሃል ክሽነ ማለት እዩ። ሕጂ ከሪም ዝበሃል ኣሎ ዓርከይ፣ ሕጂ መፂኡ ኣሎ ካብ ኡጋንዳ ኣብዚ ሲቲ ፓርክ ክሰርሕ ኣሎ። እሱ እዩ፣ እሱ ኮኮ ስለ ነበረ፣ እሱ ምስ ከደ ኩላ ከሪራ ነይራ መሬት ማለት እዩ። ዝሰርሕ ተሳኢኑ፣ ገለ መለ ተሳኢኑ፣ ገለ ማለት እዩ። ሽዑ እታ ዝሰራሕኳ ቀዳመይቲ ብጀመርኳ በርገር እየ ጀሚረ። ካብ በርገር ምጀመርኩ እየ ሽዑ ተስፋ ገይረ፣ ጥዑም ምስ ተባሃልኩ በርገር ክስተ ገይረ ማለት እዩ። ሽዑ ናበይ ይኸይድ? ኣብታ ድሕሪ ሰሙን ገለ ኣቢላ ፒሳ፣ ፒሳ ሚኒ ፒሳ ንሸይጥ ነርና። እወ፣ ንኣሽቱ ፒሳታት ማለት እዩ። ሕጂ ባዕለይ ዴኮሬሽን እንዳውጻኹ፣ ገለ መለ እንዳውጻኹ ካብታ ጽቡቕ። ዝተዓዘብካያን ካብቲ ኢንተርኔት በቃ፣ ባዕለይ ሲ፣ ምሻሉ፣ ዲዛይን። ባዕለይ ዲዛይን ኣውጻሉ። ከምዚ ገለ መለ ኣሎ፣ ርኢካ ክእል እቲ ዝሰርሖ ነበርኩ ማለት እዩ። ከምዚ ድሌት። ኣውጻሉ ነይረ። ካብኣ ክሳይ ምስ ተበለኩ ከዓ ሽዑ ፒሳን ክሳይ በእኔ ጀሚረ ማለት እዩ። ጀሚርካ በቃ ሕጂ። በእኔ ጀሚረ። ከም ዝብለካ ኣለኹ ማለት እዩ። 2021። 2021። በቃ ንዐን ከተዳሉ ምስ በቃዕካ ካብ ሎሚ ኒኖ ኮኮ ኢለ ኣነ ነብሰይ። ኮኮ ኢልካ። እዚኣ ነብሰይ ማለት እዩ። ጽቡቅ፣ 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 ጽቡቅ። እሱ ከብለካ ከለኹ ከዓ እዋ። ኣብ ኤክስፖ እውን ንሸይጥ ነርና። ኣብ ፌስቲቫል ኤክስፖ። ፌስቲቫል እዚ ንሕጂ ኤክስፖ። 2024 እዋ። ከባቢ 1700 በርገር ሸይጠ። ኣብ መዓልቲ 200 በርገር ሙሉእ ለይቲ ክጥፍጥፍ ሓድር ነይረ። እዚ ክብለካ ከለኹ ኣብ መዓልቲ 2 ሰዓት ጥራይ ድቅስ ነይረ። ሰቦ ሰዓት 11፣ 11 ፈርቓን እዩ ኤክስፖ ዝዕጾ። ካብኡ መኪና ጌርና መጺና ናብ እቲ ፒራሚድ እዩ መእከቢና ሬስቶራንት ኣብኡ ይኸይድ ማለት እዩ። ኣብኡ ንእሽተይ ተደሪረ ፍርቂ ለይቲ እድቅስ፣ ሰዓት 2 ትስእ። ካብ ሰዓት 2 ሕሰቦ ክሳብ ሰዓት 7 ንጎ በርገር ከም ዝጥፍጥፍ ሓድር ነይረ። ሽዑ 2 ሰዓት፣ 1 ሰዓት ደቂሰ ከዓ መሊሰ ሰዓት 9፣ 10 ከዓ ኤክስፖ ከዓ ኸይድ። ኣብ ቦሪቶ፣ ቡፌ ገለ መለ ሸይጥ ነይረ ማለት፣ ቡፌ ፀብሕታት ኣሎ፣ እቲ ንሸጦ ነበርና፣ ኣብ መኣዲ ጌርና ቡፌ ፀብሕታት ንሸይጥ ነይርና። ሶፍት ኤክስፖስ ጽቡቅ ከይድና ማለት እዩ። ብኸምኡ ሸይጥ ነይረ። ኣብታ ሃራሃሪ ቦታ እያ ነይረ። ሃራሃሪ ቦታ። ቦሪቶ ኣለና፣ ቦሪቶ ኣለና ብል ነይረ ሓደ ኣድቨርታይዘር ኣምፂና። ናትካ፣ ኦ። ቦታ ራሞ፣ ብዘይ ኣድቨርታይዘር ዘይትኸውን ኣምፂና፣ በቃ፣ ክሳይ ገይረ ማለት እዩ። ንፉዕ። ናይ መጻኢ መደብካ እንታይ እንታይ ክትሰርሕ? ናይ መጻኢ መደበይ ከምዚ ፍሉይ ዓይነት መግቢ ክምህዝ እየ ዝደሊ ኣነ። ከም ዝበልካ ሕጂ ካቻፕን ማይኖዝን ኣይኮነን እቲ ዝዕን ባዕለይ ዝመሃዝኩ ቀመም እዩ። ድሃና እንዳረኣኹ እታ ካቻፕ ብበርበረን ገለመለን ኩሉ ቀመማት ኣትያ ጥዕማ። ደሓር ምስ ዓገብካ ኣላ ጥዕማ እያ ከማን። እታ ጻዕዳ ኸዓ ልክዕ ብኸምኡ ብሌሚን ጅንጅብል ገለመለ ጌራ ዝተሰርሐት እያ። ማለት ምምሃስ ናትካ ትምህዝ። ኣርቲ እኮ። ከም ዝብለካ ዘለኹ ማለት ሕጂ ሓደሽቲ ሓደሽቲ መግብታት ክምህዝ ይደሊ ኣነ ኣብ መጻኢ ማለት እዩ። ኣሎ ዝመሃዝኮ ዝፈተንኮ ኣብ መጻኢ ተዓዲምኩምና ከርእየኩም ይኽእል እየ ማለት እዩ። ጽቡቕ። ክነርእየኩም ንኽእል ኢና። ስለዚ ሕጂ ኣብታ ናይ ዳንኤል ፋስት ፉድ ዘላ ትካልካ ብቐዋሚ ተፍርየን ዘለዋ ፍርያት ናትካ እንታይ እየን? ክንመጽእ ኢና ንሕና እውን። ኣሎ ሕጂ ዓማዊልካ ኢና። ነፍርዮ ዘለኹ ሕጂ ጾም ኮይኑ ናይ ጾም ኢና ንበዝሕ ንሸይጥ። ናይ ጾም በርገር ኣርባዕተ ዓይነት ናይ ጾም በርገር ሚዘ ማለት እዩ። ሓደ ብሕምልቲ፣ ሓደ ብዓተር፣ ሓደ ብዓተር ትገብሮ። ብዓተር ጌርካ ኣሊኽካ ሓዲርካ ጥሒንካ ለዊስካ ገለ ኢኻ ተዳልዎ። ብዓተር ኣለካ። ሓደ ብድንሽ ኣሎ። እዚ ሚሂዘ ማለት እዩ። ካልእ እውን ናይ ጾም መግብታት ኣለና፣ ከም በዓል ፍሪታታ ናይ ጾም። ሕጂ ፍሪታታ ሲ ንሕናስ ብእንቋቑሖ ኢና ንፈልጣ። ብዓተር ውሃ ኣላ። ገጠማ ከይዳ ንመጽእ ኣብኣ። ፍሪታታ ልክዕ እንቋቑሖ እንቋቑሖ እያ ጥዕም፣ ብዓተር እያ ትስራሕ። ዓተር ተጣሒኑ፣ ዓተር ተጣሒኑ ተሰንኪቱ ልክዕ ከም ሌጣ ቅጫ ተመቲሩ ኣሎ። ሽጉርቲ ኮሚደረ ኣትይዎ፣ ቀመም ኣትይዎ፣ ዳዶ ኣትይዎ፣ ልክዕ እንቋቑሖ እንቋቑሖ ጥዕም ማለት እዩ። እዚኣ ባዕለይ ዝመሃዝኳ ማለት ፍሪታታ ናይ ጾም ኢለ ኣብ ብዙሕ ተኸለለያ ኣላ ንጎ ንጎ ማለት እዩ። ጽቡቕ። ኣሎ ፈጢራ ናይ ጾም ኣሎ፣ ከምዚ ዝብለካ ዘለኹ ማለት እዩ። ሕጂ ሓድሽ ክእትዎ ዝሓስብ ዘለኹ ሆትዶግ። ሆትዶግ ኣብዚ ዓዲ ፍሉጥ ኣይኮነን። ፈቲነያ ነይረ፣ መጺኣትለይ ኣላ፣ ምስ ተሰዓረት ክእትዋ እብል ኣለኹ ማለት እዩ። ሆትዶግ እዚ ብሸሊሕ ባኒ ጌርካ ዝጸዓዱ ዝበልዑ ከምዚ ገይሮም ዝበልዑ ሆትዶግ ፍትኖ እብል ኣለኹ። ኣብ መጻኢ ክንእትዎ ኢና ማለት እዩ። ይሓግዝካ እዩ ሓወይ። ንፉዕ፣ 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 ንፉዕ። ምስ ኩሉ ትምህርትኻ፣ ምስ ዘሎ ጻዕቂ፣ ከመይ ተመሓድሮ ምስቲ ናይ ኢንጂነሪንግ? 2 ደቓይቕ ተሪፈን ኣለዋ። ግዜና መወድኡ እዩ። ክብለካ ከለኹ እዚ በቲ ተጽንዕ፣ በቲ ትሰርሕ፣ በቲ ገለ ትገብር፣ በቲ ዕረፍቲ የብሉን እቲ ግዜ። ጠቕላላ ሙሉእ ለይቲ ኢኻ ኮፍ ኢልካ ትሓድር ማለት እዩ። ሕጂ ሰዓት 11፣ ሰዓት 2 እየ ዝዓጹ ስራሕ ኣለዉ ሰብ ታክሲ ገለ ስለ ዝመጹኒ። ሰዓት 2 ስራሕ ዓጽየ ክሳብ ሰዓት 4 የጽንዕ። 4 ክሳብ ሰዓት 7 ደቂሰ ከኣ ንግሆ ከኣ ስራሕ ክኸፍት። ሰዓት 8 ከኣ ማይ ነፍሒ ክኸይድ ማለት እዩ። ከምኡ እዩ እቲ ላይፍ ሳይክል ማለት እዩ። እዚ ትሪኦ ኣለኻ እንዳ ዓይንና ናይ ዋሕዲ ድቃስ ከምኡ እናበልካ እዩ። ሕጂ ወዲእኻ ኢኻ በቃ። ወዲና ሕጂ ዳ። እንቋዕ ይዕወተካ። ጽቡቕ፣ ንሕና ከኣ ዓማዊልካ ኢና። ንመጽእ ኢና። ምጻእ፣ ኣብኣ ኣለኹ። ሓደሽቲ ክሬፕ ዝበሃል ኣሎ። ሕጂ ሓድሽ መግቢ ክነእትዎ ንሓስብ ዘለና ምስ ተሰዓረ። ስኢታት እውን ኣሎ። መጺኻ። ንፉዕ፣ ንፉዕ። ኣንበሳ። እስቲ ሓወይ ጅግና። ሃና ስርሓይ። ከመይ ኣሎ? ቤላ። እዋይ ዴኮሬሽን፣ እዋይ ዴኮሬሽን። ቶርታ ጥራሕ ተመላኺዓ ትመጽእ ኮይኑ እዩ ዝስምዓኒ ነይሩ እሞ፣ ክኢላታት ናይ ኮኮ እንታይ ደይ ትገብሩ? ናይ ብሓቂ ኣናብስ። ሓንቲ ደቂቕ ተሪፋትና ኣላ። ዋይ። እኮ መግለጺታት ክህቡላ እዮም። ገሪምና እዩ ዘሎ። ያኻ ማይከል? ወዳእና ኣሎ። ገብረ ምስ ወዳእና እዚ። ዝዛዘመ ኣብዚ የምጽኣ። ስለዚ ዝወደአ ንቕድሚት ከምጽእ ንኽእል እዩ። ኣስቤዛ ናይ ሓወይ ምብዛሕ ንኽእል ኢና። ምቕራብ እዩ ተሪፉ እምበር ኩሎም ወዲኦም እዮም። ነብጽሓ ንኽእል ኣለና ስራሕ እዩ። እዚኣ ውሰደሉ። ሕራይ። ኣሰር እውን ወዲኡ እዩ። እዚኣ ወዲኣ ድያ ስራሕ? እዚአን ሶፍት ገለ ምግልባጥ ኣድልየኒ። ከልዕለን እዩ ኩለን። ኣረ፣ በቃ። ውዱእ መልክዑ እዩ ዝሕዝ ዘሎ ኩሉ ዓይነት መግቢ። ብሉጽ ኣቀራርባ። ንፉዓት ኢኹም ናይ ብሓቂ። ከም ኤክሰስ እያ፣ እዚኣ። ከም ኤክሰስ እያ፣ እንታይ ሽሙ ይኮነትን። ተወሳኺ፣ እዋ። ተወሳኺ። ከይበጽሓ ኣብ ስቴጅ ክበልዐን እየ መስለኒ። ካሜራ ደኣ ኣለዋ እምበር፣ ሽዕሪ ሪኢኹመን እንዲኹም? እንኳ ኣነ ጀሚረ ኣለኹ። ርሑቕ መንገዲ ይኮነ። ሪኢኹመን እንዲኹም? ናይ ብሓቂ ምኽሻንሲ ኣርት እዩ ክብልዎ ሓቆም እዮም። ናይ ብሓቂ ኣዚኹም፣ ኣዚኹም ብሉጻት ኦኬ። ክኢላታት ኣርቲስት። ሕራይ፣ ሕጂ ናይ መወዳእታ ጽሬት ንርኢ እሞ፣ እቲ ዘሎ ከባቢና። ዝኾነ ምንቅስቓስ ኣይትግበሩ ሕጂ፣ ኸላስ ወዲእና ኢና። ትሕልዎ ስለ ዝጸናሕኩም ጸገም የብሉን። ንሓበሬታ እያ፣ ንምዝካር እያ። ጽቡቕ ኣለኻ፣ እወ፣ ጽቡቕ ኣለኻ። እታ እተሰረቐቶም ግዜስ ኣብዚኣ ተወስደሎም እያ። ሕራይ፣ ጽቡቕ። ፍቱዋትን ክቡራትን ተኸታተልቲ፣ ከምዚ ክትዕዘቡና ዝጸናሕኩም ኣዝዩ መሳጢ ዝኾነ፣ ብሉጽ ዝኾነ ናይ ምኽሻን ኣገባብ መግቢ ኢና ክንዕዘብ ጸኒሕና። ደጊመ ብስም ኩሎም ተኸታተልቲ ድምቕ ዝበለ ጣቕዒት ንዓኹም፣ ምስ ኩሎም መሳርሕተይ። የቐንየለይ። ስለዚ ንእሽተይ ናይ 5 ደቂቕ ዕረፍቲ ክህበኩም እየ። ድሕሪ እዚ ሓጻር መሰጋገሪ ክንምለስ ኢና። ደጊምና ተመሊስናኩም ኣለና፣ ፍቱዋትን ክቡራትን ተኸታተልቲ ህድሞና ነባሪት። ከምዚ ክትዕዘብዎ ዝጸናሕኩም፣ ምስዞም ኣዝዮም ክኢላታት፣ ብሉጻት ዝኾኑ ክኢላታት ኣሕዋት፣ ናይ ኮኮ ወይ ድማ ናይ መግቢ ቺፍ ክኢላታት፣ ብሉጽ ዝኾነ ስራሕ እዮም ከካይዱ ጸኒሖም። እቲ ክትዕዘብዎ ዝጸናሕኩም ድማ ካብኡ ገለ ነገር ተማሂርኩም ክትኮኑ ተስፋ ይገብር። ስለዚ ስለ ኩሉ ሞያዊ ኣበርክቶኹምን ስለ ኩሉ ግዜኹምን ብስም ተኸታተልቲ ህድሞና ነባሪትን ብስም ኩሎም እዞም መሳርሕተይ ኣብዚ ስቱድዮ ዘለውን ኣዝየ የመስግነኩም። የቐንየለይ፣ ክብረት ሃበለይ፣ ዕድሜና ኣኽቢርኩም ኣብዚ ቦታ ተረኺብኩም ኢኹም። ስለዚ የቐንየለይ ስለ ኩሉ ስራሕኩም። ጽቡቕ። ብሓፈሻ እዛ ናይ ሕጂ ክነካይዳ ዝጸናሕና መደብ ከመይ ጸኒሓ? ሰዓታት ሓጺርኩም ዶ ይኸውን እቲ ግዜ? ካብዚ ንላዕሊ ከም ትሰርሑ ንኣምን ኢና። ብቕዓትኩምን ተመክሮኹምን ልዕሊ ዕጽፍጻፍ ናይዚ እዩ እሞ፣ ስለዚ ካብዚኣ እንታይ መልእኽቲ ክነመሓላልፍ ንኽእል እስከ? ካብዚኣ ጽቡቕ፣ ኩሉ ነገር ድሉው እንድዩ። እወ። በስ ቁሩብ ኣብቲ ስቱድዮ ሓደሽቲ ምዃንና ምእታውና፣ እወ። እሱ ወቁሩብ ከማን ናይ ጋዝ። ጋዝ ምትሓት፣ እወ፣ እወ፣ ምትሓት ኣሎ። ትሒታትኩም፣ እወ። ክልቴኹም ናብቲ ኣሽፍቲ። ከምኡ እምበር እቲ ግዜ ደኣክል ግዜ እዩ ነይሩ። ናይ ብሓቂ። ጽቡቕ፣ ጽቡቕ። የቐንየለይ፣ የቐንየለይ ናስር ሓቢቢ። ማይክ ሓወይ። በቃ ንሱ ናስር ከም ዝበሎ እዩ። እወ። ኣብ ክልቴና እታ ናይ ጋዝ ጸገም ጸኒሓ እምበር፣ እወ። እቲ ግዜ እኹል፣ እኹል እዩ፣ ብጣዕሚ እዩ ከማን፣ እኹልን ፈረቓን። ቁሩብ ናይታ ጋዝ ሽግር ተዘይኮይኑ፣ ኩሉ ነገር ብጣዕሚ ጽቡቕ፣ ትሕዝቶኹም ሙሉእ ካብ ኩሉ ኣነ ዘድንቆ ማለት እዩ። ከምዚ ተጸበኾን ልክዕ ከምቲ ኣብ ናይ ፉድ ኣሎ ውድድር ኣብ ናይ ደገ ንሪኦ ልክዕ እቲ ስታይል ዳርጋ ተመሳሳሊ እዩ። ፍሉይነት ወላ ሓንቲ ይረኽሉ። ብጣዕሚ ህድሞና ነባሪት ከዓ በዚ ኣጋጣሚ ብጣዕሚ ቴንክ ዩ ማለት ስለ ኩሉ ነገር ቴንክ ዩ። ንሕና ኢና ነመስግነኩም፣ ንሕና ኢና የቐንየልና ንብለኩም። ክብረት ሃበልና ኢንጂነር። ጽቡቕ ነይሩ። ዋላ እቲ ውድድር ዋላ እቲ ኣስቤዛ ምቕራብ ገለመለ ጽቡቕ ነይሩ። በስ እንታይ ኩሉ ግዜ ወሳኒ ሓደ ኮኮ ዘብሎ ቅልጣፈ እዩ። እንዲኻ ክትቅልጥፍ ኣለካ። ዋላ ደኾነ ሓንቲ ንኣብነት ኣብዚ ሩባ ጸኒሕካሲ ኣብቲ ድዕላላታ መስገሪትካ ሩባ ኣይኮነትን ኢልካ ኣይኮንካ ንድሕሪት ትምለስ። ገለ ኢኻ ክትፈጥር ዘለካ ንዓ ክትሰገር። ደኾነ ጸገም ኣጋጢሙ ገለ መለ ተኾንካስ ኣብ ክሽነስ ተዓጻጸፍ ኣለካ። ማለት ኣብ ክሽነ ሕጂ ኣነ እንዳሰራሕኩ ከለኹ ክንደይ ጸገም ኣጋጥም እንዲ። ንኣብነት እንዳሰራሕካ ከለካ ጋዝ ትውዳእካ ነቲ ዓሚል እንታይ ኢኻ ትብሎ? የለን ኣይኮንካን ትብሎ። ናብ ፈሓም ኢኻ ዝኣቱ እንዳጎያኻ ማለት እዩ። ተዲኻላ ኮሚታሲ ክትተዓጻጸፍ ኣለካ ማለት እዩ። ካልእ ከምዚ ትሪኦ ዘለኹም ብጣዕሚ ኢና ነመስግን። ኣብዚ ዕድል ብምሃብኩምና ክንፍትን ምባልኩም ኣብዚ ዘምጻኹምና ከዓ ብጣዕሚ ነመስግነኩም። የቐንየልና፣ ክብረት ሃበልና። ንሕና ኢና ነመስግነኩም ንዓኹም ስለ ኩሉ ሞያዊ ኣበርክቶኹም ደጊመ ኣዝየ እየ ዘመስግን። ምስ ተመክሮ ስራሕኩም ንድሕሪት ምልስ ኣቢልና እስከ ክንዕልል። ናስረይ፣ ምኽሻን ንዓኻ እንታይ እዩ? ምኽሻን ንዓይ ህይወተይ ማራ እየ ዝፈትዎ። ስራሕ ኢለ ስለ ዝሓዝክዎ እቲ ስራሕ ኸላስ ናብኡ ጥራሕ እዩ እቲ ሓንጎለይ። ሙሉእ ኣደቡኻ። እዎ፣ ኢንተርኔት ኣትየ ብዙሕ ሓድሽ ነገራት ኣምፅየ ብሽመይ ከማን ምግብታት ኣሎ። ኣየኮ እስከ። ኣብ ዝመፅእ ግዜ እንሻላ ሓድሽ ነገራት፣ ሓድሽ ምዕባለ፣ ሓድሽ ምግብታት በቲ ናትና ስቤዛ ናይ ዓድና ዘሎ ጌርና ከርእየኩም እንሻላ ተስፋ ኣለኒ። ጽቡቕ፣ ንሕና ከዓ ኣብ ጎንኻ ኣለና ንኹሉ ናብ ህዝቢ ከነብፅሖ ነዚ ዓይነት ብሉፅ ዝኾነ ስራሕ። ኣጆኹም። ጽቡቕ፣ ቴሌፎናትና ኩላትና ስለ ዘለካ እቲ ዘለካ ምርኻብ ምሳና ዋላ ሓንቲ ጸገም የለን። ዕረፍቲ ብትመፅኣሉ እዋን ኩሉ ግዜ ክትህልወና ዝያዳ ንደሊ። ማዕረ ክንደይ ትናፍቆ እስከ? ብዕረፍቲ ክትመፅእ ከለኻ ናብ ኤርትራ ናብ ሃገርካ ብዕረፍቲ ክትመፅእ ከለኻስ ነቲ ክብደት ስራሕ ነቲ ምኽሻን ዋላ እውን ደቂስኩም ብዛዕባኡ ትሓስቡ ኮይኑ ይስማዓኒ እሞ ከመይ ትናፍቆ ነቲ ስራሕ? ኣይትናፍቆን ኢኻ፣ ነቲኦም ፋሚሊ ናትካ ባዕልኻ ኢኻ ትገብረሎም። እኮ ነቶም ናትካ ስድራ ቤት ኣብዚ መፂኻ ስድራ ኣነ ሕጂ ባዕለይ እየ ዝገብር። ኩሉ ነገራት ባዕለይ እየ ዘዳልወሎም። ዋላ ኣሕዋተይ ድየን ዋላ ኣደይ ኣብ እንታይ ሽሙ ይትኣቱን እየ ኣብ ክሽነ ኣነ ክመፅእ ከለኹ። ኣንበሳ ጅግና። ስለዚ ክትዕርፍ ኣይኮንካን ትመፅእ፣ ካብ ስራሕ ናብ ስራሕ እዩ። ዝዓበየ ዕረፍቲ ኣሕዋትካን ስድራ ቤትካን ሃገርካን ምርኣይ እዩ። እሱ እዩ። ስለዚ ዋላ ስድራ ኣሕዋት እውን ካባኻ ብዙሕ ነገር መሃሩ ብዙሕ ነገራት መሃሩ፣ ብዙሕ ኮሜንት ህቡኒ። እዚኣ ከምዚኣ፣ እዚኣ ከምዚ ተድልያ፣ ከምኡታት ሃቡኒ እየ ድብሎም። እወ። ከምኡታት ከዓ ዝያዳ ሓግዘካ እዩ። ወተዕርፈነት እየን ኣሕዋትካ። እሱ እዩ። ማይክ ሓወይ፣ እስከ ናባኻ ከብል። ኣነ ምኽሻን ክብል ከለኹ ዝኾነ ሰብ ሕልሚ ኣለዎ ናቱ፣ ሓደ ዝሓስቦ ክበፅሖ ዝደሊ ኣሎ። ኣነ ሕጂ እቲ ናይ መወዳእታ ናተይ ድሪም፣ እቲ ሕልሚ ናተይ ከጎዶ ኢለ እየ ዝሓስብ፣ ናብኡ እየ ዝጎይ ዘለኹ። ቀንዲ ዕላማይ ከዓ ኣነ ዝበለፀ ናይ እንዳ ፒዘርያ ከፊተ ባዕለይ ሞሶሬላ ገይረ ባዕለይ ፋርማጆ ገይረ ብዝተሓተ ዋጋ ነቲ ህዝቢ ከቕርበሉ እሱ እዩ እቲ ቀንዲ ዕላማይ። እንዳ ፒዘርያ ናተይ ገይረ ማለት እዩ። ፈቲነ ነይረ እየ። ኩልኹም ትፈልጥዋ ኢኹም። ኣብ ዳንኤል ፋስት ፉድ በታ ፊኒስትራ ብፍሉይ ኣገባብ ኣተኣታትየ ነይረ ብ50 ቅርሺ ገይረ ፅብቕቲ ፒሳ ፋርማጆ ናተይ ኩሉ ነገር ቅመማት ሓድሽ ነገር ገለመንታት ገይረ ማለት እዩ ኣዳልየ ነይረ። ሕጂ ንዓኣ ኣነ ብዝሰፍሐ ከዕብያ እየ ዝሓስብ። ኣብ ትሕተይ ብኣይ ዝመሃሩ ንኣሽቱ ኣሕዋተይ ድዮም ዓበይቲ ኣሕዋተይ ገይረ ሓበራዊ ኤርትራዊት ዝኾነት እንዳ ፒዘርያስ ክፈጥር እየ ዝሓስብ ማለት እዩ። ከምኡ እዩ ሕልሚ ናተይ ኣብ መወዳእታ። ችዙ ሞሶሬሉ ኩሉ ባዕለይ ገይረ ከመይ ገይረ ብደሓን ዝኾነ ዋጋ ሬስቶራንት ፒዘርያ ይኸፍት እየ ዝሓስብ። ይሓግዝካ። ኣሜን። ቴንክ ዩ ዝዓርከይ። ጽቡቕ ማይክ ሓወይ። ንፉዕ፣ ንፉዕ፣ ንፉዕ። ኢንጂነር እስከ። ምኽሻን ክበሃል ከሎ ሲ ጥበብ እዩ። ከም ዝብለካ ኣሎ ሓደ ኢንጂነር፣ ሕጂ ኣነ ኢንጂነር በሃል ኣለኹ። እቲ ዝመሃሮ ዘለኹ ከመይ ገይረ ክስታይ ይገብሮ ወይ ከዓ ከመይ ጌርካ ባይታ ተብጦ፣ ልክዕ ምኽሻን ከዓ ልክዕ ከም ናይ ኢንጂነር ትምህርቲ እዩ። ተረዲኻና? ግን ድሌት ተለካ ኩሉ ግዜ ኣይትስእኖን ኢኻ። ተረዲኻና? ኣነ ሕጂ ቀንዲ ደስ ዝብለኒ ኣነ መግቢ ሰሪሐ ዘይኮንኩ መግበይ ሰብ ጥዒሙ ጥዑም ክብለኒ ከሎ ሰብ ብጣዕሚ እየ ዝሕጎስ። እታ ጥዕምቲ ኢሉ ዝበካ ሰብ ባይ ኣንደ ዝሕጎስ። ተረዲኻና? ብዙሕ ትሰርሕ፣ ገለ ትገብር፣ ገለ ሳይ ትገብር። ግን ኣብታ ፋይናሊ እንታይ እያ? ሰብ ናትካ መግቢ ጥዒሙስ ካብታ እስኻ መግቢ ሂብካዮ ኣለኻ። ካብ ሰብ እንታይ ኢኻ ትጽበ? ገንዘብ ኣይኮንካ፣ ገለ ኣይኮንካ ትጽበ። እታ ቃል ጥዑም ትብል ቃል ስለ ትጽበ ብኣኻ ሳይ ትገብር ማለት እዩ። ምኽሻን ክብሎ ከሎ ልዕሊ ኢንጂነሪንግ ዝመሃሮ ዘለኹ ንዐ ዝፈቱ፣ ብጣዕሚ እየ ዝፈትዎ። ማለት ኩኪንግ ሲ ተረዲኻና፣ እናተዘናጋዕካ፣ እናተሰሓቅካ፣ እናተፃወትካ፣ መሳርሕትኻ ኣለዉ፣ ገለ ኣለዉ፣ ኢንጆይ እንዳገበርካ ኢኻ ትሰርሕ። ልዕሊ እቲ ሕጂ ዘለኹ ዲፓርትመንት ልዕሊ እየ ዝፈትዎ። ኣብ መወዳእታ ከዓ ንሰብ ኢኻ ትሕጉስ፣ ብሓጎስ። ብሓጎስ፣ ናትካስ በቃ እሱ እየ ደስ ዝብለኒ። ኣለዉ ክንደይ ሰብ ታክሲ መፂኦም ዕንጉሎም እዩ ድሮ ኤሳ ሓወይ ሰቲርካና፣ ኤሳ ሓወይ ጥዑም፣ ኤሳ ሓወይ እናበሉ ክሳብ ሰዓት 2 ለይቲ ስለ ዝሰርሕ ኩሉ ግዜ። ማሻኣላህ። ኣብ ኤርፖርት ፀኒሑ መፃካ፣ እቲ ሓደ ከዓ ኮንትራት ሒዙ መፃካ፣ ገለ መለ ስለ ዝኾነ፣ ከምኡ ክብለካ ኣንበሳ ማለት እዩ። ኤሳ ሓወይ ንፉዕ፣ ኣጆኻ ይሓገዝካ። ኣለዉ እዚኦም ከዓ ዓበይቲ መምሃራን ኣሕዋትካ ኣለዉ። ወላሂ ብሓቂ ኣጆኻ። ብዙሕ ተመክሮ ወሲድና ኢና። ኢኻ። እቲ ዝበለፀ ነገር ኣብዚ ተረኺብናዮ ዘለና ከዓ ከምዚ ዓይነት ፍቕርን ስኒትን ናይ ብሓቂ ብዘይቀልዓለም ምስ ኩሉ ኤርትራዊ እቲ ዘለዎ ፍቕሪ ሓድነት ኣዝዩ ብሉፅ እንድዩ። ኣብ ርእሲኡ ከምዚ ክኢላታት ሰብ ሞያ ክትራኸቡ ከለኹም ከዓ ኣብ ነንሕድሕድኩም ዝፍጠር እቲ ናይ ሞያዊ ምትሕግጋዝን ተመክሮ ምልውዋጥን ቀሊል ኣይኮነን። ኤሳ ሓወይ ካብ መምህር ቀሊል ነገር ኣይኮነን። 30 ዓመት ተመክሮ እሞ ከዓ ኣብ ወፃኢ ሃገር ኮይኑ ብዙሕ ስራሓት ዝእንግድ ዓብዪ መምህር ከም ምዃኑ መጠን፣ ካብኡ ብዙሕ ነገር ክትቀስሙ ኢኹም። ካብ ደገ ዝመፀሉ እዋን እውን ሓድሽ ዓይነት ናይ ዝተፈላለያ ሃገራት ስራሕ ከርእየኩም ከለዉ ንዓኹም ቀሊል ተመክሮ ኣይኮነን ብዘይቀልዓለም። ስለዚ ኣዝየ ሕጉስ እየ ኣነ እዚ ባይታ እዚ ብምፍጣሩ፣ ንዓኹም ምርካብና ከዓ ብዘይቀልዓለም ክብረት ሃበለይ። በዚ ኣጋጣሚ እዚ ኩልኹም ኤርትራውያን ኣብ ደገ ትርከቡ ኣብ ከምዚ ዓይነት ብሉፅ ዝኾነ ስራሕ ትነጥፉን ትነጥፋን ብሓፈሻ ኣብ ዝተፈላለዩ ሃገራት ደቂ ኣንስትዮ ኮይነን እውን ክኢላታት ኣለዋና ብዘይቀልዓለም ንኾርዓለን። ኣብ ዝተፈላለዩ እዋን ናብ ኤርትራ ሃገርና ኣብ ትመፅሉ እዋን ምሳና ምስ ህድሞና ነባሪት ብቴሌፎን ኣድራሻና ክንገብረልኩም ኢና። እንተደይኮነ እውን ኣራራት ስቱድዮ፣ ከባቢ ኣራራት ስቱድዮና ናይ ህድሞና ነባሪት ብምምፃእ ኣብዚ ኩሉ ንዓኹም ዘድሊ ነገር ክንቅርብ ኢና። ንሕና ክንእንግደኩም ድልዋት ኢና። ስለዚ ገዛኹም እዩ፣ ቤትኩም እዩ፣ መወዳደሪ ቦታ ናትኩም እዩ። ምፁና። የቐንየለይ፣ ክብረት ሃበለይ። ፅቡቕ። ኡስታዝ ናስረይ፣ እስከ በል ሽክረን ሓቢቢ፣ ኣዚና ኢና ነመስግን። ዓቢ መምህር ኢኻ መፂኻና ዘለኻ ብዘይቀልዓለም። እስከ ኣብዚ ሃገርና ኸ መፂኻ ናይ ምስራሕ መደብ እንታይ መደብ ሓንፂፅካ ትህሉ? ምኽንያቱ ሃሪፍና ኢና ዘለና። ክንደዚ ዓይነት ተመክሮ ዘለኩም ሰባት ካብ ደገ መፂኹም ሲ ምግብኹም ክንጥዕሞ ከዓ ንሕና ኣዚና ንሃርፍ እሞ እንታይ መደባት ኣለካ? መደባት፣ ብዙሕ መደባት ኣለኒ። ምስቲ ሃገር ዝኸይድ ኣካውንት፣ ምስቲ ስቤዛ ናይ ዓድና ዝኸውን ሓድሽ ሓድሽ ነገራት እንዳረኣና ከነጠውሮ ኢና እቲ ስራሕ። ብዙሕ ነገራት ክንምህር ኢና፣ ክንመሃር ኢና ከማን። ካብ ዝመሃር፣ ካብ ኢንጂነር መሃር፣ ካብ ዝኾነ ኣብ ናይ ኮኮ ነገርስ ትምህርቲ ከም ባሕሪ እዩ፣ ከም ቀላይ። ሰፊሕ እዩ፣ ካብ ኩሉ ሰፊሕ። ሰብ። ሕጂ እንሻላ ኣብ ድመፅእ ዘሎ ግዜ ኸዓ ፅቡቕ ፕሮግራም ሒዘ ክመፃኩም እየ። ሽክረን። እዚ ፉርሳ ድሃብኩምኒ የመስግነኩም። የቐንየልና። የቐንየልና። እንሻላ ኣብ ድመፅእ ክንተሓጓጎስ ኢና። ሓድሽ ስራሕ ሒዘ ክመፃኩም እየ። ክብረት ሃበልና። ኣንበሳ፣ ብጣዕሚ ዘኾርዕ እዚ። ሕራይ፣ ሕቶ ክቕፅል እየ። ማይክ ሓወይ፣ ከሻኒ ንምዃን ዘድልየካ ነገራት እንታይ እዩ? ከሻኒ ንምዃን ሓደ ድፍረት እንድዩ ዘድልየካ። ደፋር ክትከውን ኣለካ ከሻኒ ክትከውን ተኾንካ። እዛ ናይ ኤሲ ቲፎ ኣቲኻ ቲፎ ምፍታን ክትኣትዋ ጥራሕ። ኣለካ። እሳ እያ። ድሌት ከዓ ጎኒ ጎኑ ማለት እዩ። ተስፋ ዘይምቑራፅ። ናትካ ውሽጣዊ ድሌት ድሕሪ ሃሊካ፣ ሕጂ የጋጥሙኒ እዮም ብዙሓት ይምህር እየ። ብፍላይ ኣብቲ ዝኽእሎ ሞያ በዓል ፒሳ ድዩ፣ ኣብ ናይ ምግቢ ነገራት ይምህር እየ። ድሌት፣ ብምሕር ድሌት ናቶም፣ ፎርኖ ከም ገለ ኢላ ተንድዶም ገለ መለ ገለ ብኡ ኢኻ ግን ትሓልፎ። ድሌት ግን ኣለዎ። ድሌት ብጣዕሚ ዘለዎም ሰባት ይመፁኻ። ገሊኦም ከዓ ክመሃሩ ኢሎም ድሌት ይመፁ እሞ ምስ ረኣይዎ ይስልችዎም ከዓ ኣለዉ። ሕጂ መጀመርታ ድፍረትን ድሌትን ድሕር ሃሊካ ከሻኒ ምዃን ቀሊል እዩ። ሳልሰይቲ ዓቕሊ ኸ ተድልያ? እሳ እንድያ እታ ዝበለፀት። እሳ እታ ዝበለፀት ከሻኒ ምዃን ዘድልየካ ንሱ እዩ ማለት እዩ። ብዝያዳ ከዓ ክትመላለሶ ኣለካ ንብል። ፅቡቕ፣ የቐንየለይ ማይክ ሓወይ። ናስረይ ሓቢቢ ናባኻ እየ። ዘለካ ውህሉል ተመክሮ ቀሊል ኣይኮነን። እንታይ እየ ክውከሰካ ደልየ? ከሻኒ ንምዃን ዘድሊ መድረኻት እንድያ እታ ቀንዲ ሕቶይ። ኣብ ውሽጢ ክሽነ ኾንካ ንነዊሕ ሰዓታት ኢኻ ትፀንሕ ምስ ሓዊ። ኣብ ናይ ቁርሲ ሰዓት ኣለኻ፣ ኣብ ናይ ምሳሕ ሰዓት ተዳልዉ፣ ኣብ ናይ ድራር ሰዓት እሞ ከዓ ዑደታዊ ወይ ድማ ሩቲን ሳይክል ማለት ሲ ከቢድ እዩ እቲ ስራሕ። ኣብኡ ኣለኻ 24 ሰዓት ዕረፍቲ የብልካን። እስከ ከሻኒ ንምዃን ዘድልየካ ነገራት ንዓኻ ካብ ውህሉል ተመክሮኻ። መጀመርያ ተገዳስነት ወይ ድሌት ክህልወካ ኣለዎ። ካልኣይ ከዓ ሜኒዮሃት ክትገብር ኣለካ። ንዓኻ ደስራሓካ። ሕጂ መዓልታዊ ሜኒዮሃት ትበሃል ኣሎ። መሰለን ሕጂ ሽዱሽተ ዓይነት ሎማዓንቲ ክገብር እየ ትብል ምሽ? እወ፣ ዝርዝር። ሽዱሽተ ዓይነት ትገብረን ድሕሪ ወርሒ ክትገብረን ኣለካ። እኮ። ረዲካ ማለት? እወ፣ ንምንታይ እዩ? እዚ ሕጂ ሚንዮ ሓድሽ ሓድሽ ሚንዮ ክትገብር ኣለካ። ምእንቲ ሓድሽ ሓድሽ ምግቢ ሰብ ክበልዕ ከሎ። እወ። እንታይ ሽሙ መፁኻ እዮም። ብዙሓት ዘባይ። ያኒ ብዙሕ ሰብ መፃካ እዩ ዓማዊል። እወ። ካስትመር በዝሓካ እዩ። እንተ ደኣ ሓድሽ ሓድሽ ሚንዮ ትገብር ኮንካ፣ ወተገዳስነት እቲ ቀንዲ። ወድለይነት። ወነቲ ምሳኻ ዝሰርሕ ሄልበርካ ክትብቆቐሉ የብልካን፣ ክትዕልሞ ኣለካ። ክትሕግዞ ኣለካ። ሙምኪን ንስኻ ትዒብካ ኣለኻ። እወ። እንታይ ሽሙ ኣለካ? ድኻም ኣለካ። ድኻም ኣለካ። ናባኻ ጥራሕ እንድሕር ኮይኑ። ግበራ ክትብሎ ኣለካ። ያኒ ከምዚ ሓቢእካ ምስራሕ እሱ ጌጋ እዩ። ኣንበሳ፣ እወ፣ ልክዕ እዚኣ ኣብ ቴክኒክ፣ ኣብ ኩሉ ቴክኒክ። ኣብ ኩሉ። ኣብ ኩሉ ቴክኒክ። ክትዕልም ኣለካ ሰብ። ተሓጋገዝቲ። ተመክሮ ክትህብ ኣለካ ንሰብ። ፍልጠትካ ክትበቅቕ የብልካን። ክትበቅቕ የብልካን። ኩሉ ማ ኣይትበቅቕ ንስኻ፣ ኩሉ ከማን ረቢ ህበካ እዩ ንዓኻ። እሺ። እቲ እዋ፣ እዋ፣ ጽቡቕ፣ ጽቡቕ። ከምኡ ስለ ዝኾነ፣ እንሻላ ድሓን ኣብ ዝመጽእ ዘሎ ከማን ብዙሕ ስራሓት ክንርኢ ኢና፣ ብዙሕ ኣተሓሳስባ። እንሻላ። ጽቡቕ፣ የቐንየለይ ናስሪ ሓቢቢ፣ ሽኩረን። ልክዕ ከምዚ ዝተጠቕሰ ኣብ ኩሉ ዓይነት ሞያ ተካእትኻ እንዳፍረኻ ክትከይድ ከለኻ፣ ብፍላይ ድማ ኣብ ናይ ኮኮ ከኣ ኣዝዩ ፍሉጥ ወይ ድማ ልሉይ ዝኾነ ዓይነት መግቢ እንድሕር ተፍሪ ኮንካስ፣ ከም ናትካ ጌርካ ክትሓዝኣ ትደሊ ኢኻ። ደቂ ሰባት ስለ ዝኾንና፣ ተሓብኣ ዓይነት ኢኻ ነታ ሜላ። ከምዚታት የጋጥም እዩ። ኣብ ኩሉ ቴክኒክ፣ ዋላ ኣብ ኮኮ ጥራሕ ዘይኮነ፣ ኣብ ዝተፈላለየ ሞያታት እንድሕር ርኢኻ፣ የጋጥም እዩ። ኣብቲ ናይ ቴክኒክ ዓለም ስለ ዘለናስ ትዕዘቦ ኢኻ። ከምዚ ግርህ ኢሉ ዳርጋ ዝምህር ውሑድ እዩ። እወ፣ ልክዕ። ስለዚ እዛ ዝበልካያ ግሉጽነት ክህልወካ ጽቡቕ፣ ተካእትኻ ከተፍሪ ክትክእል ኣለካ። ጽቡቕ። ኤሳ ሓወይ። ምኽሻን መግቢ ክንብል ከለና ሲ፣ ቀዳምነት ዓቕሊ እያ። ቀዳምነት ማለት እዩ። ተረዲኻና? ሰባት ኣብ መንገድኻ ኣትዮም ብዙሕ ደረታት ከብዝሑልካ ይኽእሉ እዮም። እዚ እንታይ ትኽእል ገለ መለ ሕማቕ ሰሪሕካ ኢለ ገለ መለ ዶ። ንስኻ ግን ተስፋ ክትቆርጽ የብልካን። ዓቕሊ እዩ ቀዳምነት። ካልኣይ ድፍረት እዩ። ተረዲኻና? ዓቕሊ ክብለካ ከለኹ ሕጂ ንኣብነት ኣንተወይሲ ኣነ ናይ መርዓ እንዳሰራሕኩ ከለኹ እዚ ብምሉእ ኢደይ ተጠባቢሑ እዩ ብሓዊ ማለት እዩ። ሓዊ ሓዊ ኢኻ በርነር ኣብ ከባቢ 200 300 ዲግሪ ሰልሲየስ ኢኻ ኣብኡ ኢኻ ትጥበስ። እቲ ሃፋ ቅልጥ እዩ ዘብለካ። እንዳረኣኻ ቆርበትካ ቅልጥ እዩ ዝብሎ ባዕሉ። እዚ እንዳኾነካ ግን ዓቕሊ ክትገብር ኣለካ። ቀዳምነት ዓቕሊ፣ ካልእ ድሌት፣ ካልእ ከዓ ድፍረት ከዓ ክህልወካ ኣለዎ። ክትደፍር ኣለካ። እዚኣ ሕጂ ሓንቲ መግቢ ትርኢኻ ክፍትና እየ ተልካ ወይ ከዓ ሓዳሽ ክምህዝ እየ ተልካ ዘለካ ኣስቤዛ ጌርካ ትፍትና። ኣይመፀትልካን ፅባሕ ንግሆ ደግማ ትፍትና ማለት እዩ። እወ፣ ትፍትና። ሽዑ ኣብ ምስ መፀትልካ ወዲእ ኢልካ ከዓ ኣብ ናይ ክሳይካ ትኸይድ ማለት እዩ። ካልእ እንታይ እዩ? ኣነ ሞያ ኣይበቅዕን እዩ ከምዚ ክብለካ ኣለኹ። እንዳሰራሕኩ ከለኹ እንደይ ሰብ ምሂረ እየ። ምሳይ ዝሰርሓ ዘለዋ ሕጂ ስቲል ከማን ሪሃኒ ካብ ዜሮ በጊሰ ስጋዕ ሕጂ ርአ ሕጂ ገዲፈ ንወፅእ ወላ ሓንቲ። ባዕለን ኦርደር ስለ ዘፍረኻ በቃ ባዕለን ኦርደር ኣውፅኦ፣ ባዕለን ክሳይ ገብሮ ገለ ስለ ዝገብሮ እሰን ዝጎደለን ጥራይ ኣስቤዛ ጥራይ ሕብራኒ። ኣነ ኣብ ድላይ ትምህርቲ ከይድ ከለኹ ባዕለን ሕዝኦ ገለ ክገብር ከለኹ ምክንያቱ ካብ ሄለ ካብ መጀመርታ እተን ዝሰርሐን ሜኑ ኩለን ስለ ዘረኣኹን ክሳይ ጌርካ ማለት እዩ ትኸይድ። ንሳ እታ ምስጢር። ናስራ ሓይሊ ነዚኣ እንታይ ትብላ? ነዚኣ ድምላላ ናይ ብሓቂ ጽቡቕ ዘራርባ ኢንጂነር። ናይ ብሓቂ። ተካእቲ ምፍራይሲ እወ፣ ተካእቲ ዝበለጸ እዩ። እወ፣ ንዓኻ ኣዕርፉኻ። እወ፣ ካልእ ትረፍ ከኣ ኤርትራውያን ኮክ የለናን ኣወዳት ብዙሓት። ኣብ ዝኾነ ሃገር እንተ ዳሪኻ ኣወዳት እዩ፣ ኣጓልት የለዋ። ሕጂ ኸኣ ኣወዳት ንኸነጥሪ ከኣ ብዙሕ ሰባት እንሻላ ብኢዝኒላ ነጥሪ። ጽቡቕ፣ ድሕሪ ቁሩብ ግዜ ካብ መራሒ መደብ ናብ ኮኮ ተቐይረ ክመጸኩም እዩ። ተተባቢዐ ኣለኹ በዚ ኣጋጣሚ እዚ። ጽቡቕ። ሕራይ፣ ናይ መወዳእታ ሕቶና፣ ኣዴኻ ወላዲትካ ካብ ትሰርሖ ዓይነት መግቢ ባህ ዝብለካ ንዓኻ እንታይ እዩ? ኣብ ርእሲኡ ምስዛ ኣልዒልካያ ዝጸናሕካ ክንውድእ ኢና። እዚአን ናይ መወዳእታ ሕቶና እየን ክኾና። ምስዛ ኣልዒልናያ ዘለና ነጥቢ፣ ደቂ ተባዕትዮ ብፍላይ ድማ ኣብ ውሽጢ ሃገርና ኮኮ የብልናን። ዋይ ክሽነስ ናይ ጓል ኣንስተይቲ እንታይ ትገብር ትኣቱ ገለ ዝብል ኣረዳድኣ ኣሎ እሞ ነዚአን እንታይ ትምልሰለይ? ቀድም እታ ካብ ናይ ኣዴኻ ወላዲትካ። ኣደይ ኣላ የርሓማ፣ ሕጂ ኣብዚ ክልተ ወርሒ እዚኣ ተራሒማ። ኩሉ ናይ ኣደ ነገር ኣይጽገብን እዩ። ዋላ ማይ ጨውን ጌራ ሂባትካ ጥዑም እዩ ናይ ኣደ። ናይ ኣደ ደርክብስ የለን። ንሳ ሽክራን፣ ሽክራን፣ ሽክራን። ማይክ ሓወይ። እወ፣ ናይ ኣደ ነገር ኩሉ ነገር ጥዑም እዩ። ኣነ ምስ ዓባየይ ስለ ዝዓበኹ ዝያዳ ሓለፋ ማለት እዩ። ዝኾነ ነገር ከም ዳርጋ ከም ዝበሎ ዝኾነ ዝቐረበትልካ ናይ ኣዴኻ ጥዑም እዩ ኩሉ ነገር ማለት እዩ። ኣነ ብኸምኡ ጥራይ ዝኾነ ዝሃበትካ ዋላ ኩሉ ምቁር እዩ። ዋላ እታ ማይ ዘስየትካ ንባዕላ ምቅርቲ እያ ናይ ኣደ ንባዕሉ። ብፍሉይ እስከ ትዝክራ ሕጂ ኣነ ናይ ኣደይ ጽቡቅ ገይረ ዝፈትዋ ዓይነት መግቢ ኣላትኒ። ኣነ ቅጥን ዝበለት ሽሮ ብጣዕሚ እየ ዝፈቱ ናይ ኣደይ ማለት እዩ። ጎረባብቲ፣ ጎረባብቲ። ኣይ፣ ኣይ፣ ኣይ። ሳወይ ከ? ከምዚ ክብለካ ዝጸናሕኩ፣ እወ። ኣብ ገዛ ባዕለይ ይሰርሕ። እወ። ኣይሰርሓን እየ ንማዘር። ኢቨን ኣውደ ዓመት ክኾን ከሎ ባዕለይ ዲዛይን ኣውፅኤ ናይ ኣውደ ዓመት ፀብሕታት ዝሰርሖ ማለት እዩ። ካብ ደርሆ ጀሚርካ ስጋ ገለ መለ ኩሉ ረዲኻኒ። ምክንያቱ ባህ ብለኒ ንዓይ። ኤጌን ሓድሽ ነገር ማለት ሲ እዚ ክትፎ፣ ክትፎ ለብለብ ዝበሃል ኣሎ። እሱ ከም ቁርሲ ኢና ኣብ ገዛ ሳይ ንገብሮ ኣውደ ዓመት ክኾን ከሎ፣ ኣውደ ዓመት ክኾን ከሎ ማለት እዩ። ግን ቀንዲ ደስ ትብለኒ ናይ ኣደይ ኩሉ ጥዑም እንድዩ። እታ ስፔሻሊ ደስ ትብለኒ ግን ክኣቱ ከሎ ፀብሒ ድንሽ እያ። ፅቡቅ ገይራ እያ ዝሰርሓ እሳ። ፀብሒ ድንሽ ብጣዕሚ እየ ዝፈትዋ ናይ ማዘር ማለት እዩ። ሕራይ፣ ሕራይ። ኣነ ኸዓ ኣዝየ ዝፈትዋ ናይ ኣደይ ወላዲተይ ዶ ክነግረኩም? ዓደስ። ዓደስ ከተዳልዋ ኮላ። ልክዕ ከምዚ ኣብ ፋርኔሎ ብፍላይ ከም ገለ ጋዝ ወዲኣ እንድሕር ኣብ ፋርኔሎ ረኺብካ፣ ዋ፣ ከመይ ገይራ እያ ትሰርሓ? ዝገርመካ፣ ዋላ ሓፍተይ፣ ዋላ ኣንስቲ ኣሕዋተይ ሲ ከም ናይ ኣደይ ንኸምፅኣ ብጣዕሚ እየን ዝቃለሳ፣ ጌና ኣይቀላን እየን። ደቂ ሓወይ ከይተረፈስ ገዛ መፂኦም ኣውደ ዓመት ኣደይ ዓደስ እባ ግበሩልና ብለዋ። ነታ ዓደስ ዝያዳ እያ ዝተማቕሩዋ። ከም ናይ ዓደስ እኮ፣ ከም ናይ ኣደይ ዓደስ እኮ ኩላትክን ኣይትኽእላን ኢኽን እዮም ዝብሉ። ሕጂ ፍሉይ እንድዒ እዚኣ ሲ ዋላ ክወስደኩም እሞ እታ ቀፃልነት ክህልዋ እታ ዓደስ እዩ። ኮንቲኒቲ ክህልዋ። ሽክራን ያ ጀማዓ። ምስጢራትኩም ፈሊጡ ካባኹም ገንዘብ እንዳሓተተ ዝነብር ሰብ ኣሎ። ኣብዚ ንሰማማዕ እንዲና ሓቀይ? ትረ ሚላ። ሰሚዕኻኒ? ኣብታ ልምድቲ ቦታ ግደፈለይ። ሕልና የብልካን ድዩ? ብረሃጽ ሰብ ዲኻ ትነብር? ሰላም። ናይ ሰምሃር ኦፊስ ኣበይ ትኸውን? ናይ ደሓን ድኻ? እስኺ ዲኺ ሰምሃር? ኣይ፣ ኣይኮንኩን፣ መሓዛ እየ። ኣነ ንመሓዛ ሰምሃር ኣይኮንኩን ክረክብ መጽየ። ዶስ ኣፈኛ ኢኺ? ኦሆ። ዛዝም ኢና ዘለና። ኦኬ። ስለዚ እታ ካልኣይቲ ሕቶ ንኹልኹም ማለት እዩ፣ ዝያዳ ከዓ ደቂ ተባዕትዮ ከም ምዃንኩም መጠን፣ ነዚ ዝዕዘቡ ደቂ ተባዕትዮ ብፍላይ ኣብ ውሽጢ ሃገርን ኣብ ወፃእን፣ ብፍላይ ድማ ኣብ ውሽጢ ሃገር፣ ኣብ ወፃኢ ሃገር ከም ዝክጠቕሰልና ዝፀናሕካ ብዙሓት ደቂ ተባዕትዮ እዮም ኮኮ ክኢላታት ዘለዉ። ኣብ ውሽጢ ዓድና ግን ዳርጋ ኣብ ክሽነ ምእታውስ ከምዚ ጌጋ ንደቂ ኣንስትዮ ጥራሕ ዝምልከት ገይሮም እዮም ዝወስድዎ። እቲ ኣብ ኣረዳድኣስ ከምኡ ዓይነት ኣሎ። እንታይ ትብለኒ ነስሪ? ንኹልኹም እያ እዛ ሕቶ እዚኣ። እንታይ ደፋእ ሓይሊ ንህቦም? እዚ ደኣ እንታይ ከምኡ ክርድኦም ከሎ፣ ከምኡ እንዲ እቲ ባህላዊ ናይ ሃገርና ኣይተለመደን፣ ዝፀንሐ። ንደቂ ኣንስትዮ ጥራሕ። እወ። በዚ ሕጂ ድመፅእ ዘሎ ግዜታት በዚ ከምዚታት እንዳገበርና፣ ከምኡ እንዳገበሩ፣ ከምኡ ኣለኩም ዶ ፕሮግራማት፣ ፅቡቕ ፕሮግራም ኢኹም ትገብሩ፣ እከታተሎ እየ ኣነ። ሽክራን። ብሕጂ ኸዓ ከምዚ መሰለን ስኩል ዓይነት ናይ ትምህርቲ ናይ ምግቢ ከምኡ ክንገብር ተስፋ ኣለኒ ኣነ። ፅቡቕ። ከምኡ ሓሳብ ኣለኒ። ከምኡ ጌርና እቲ ኣተሓሳስባ ዝፀንሐ ንቕይሮ። እወ፣ ከም ስርዓት ኮርስ ትወስደሉ ክላስ እንዳኣተኻ ትገብሮ ነገራት። ብጣዕሚ ፅቡቕ። ከምኡ ሓሳብ ኣለኒ። ሽክረን ይሓግዝ። ንሕና እውን ኣብ ጎንኻ ኣለና። ኣብ ዝኾነ እዋን ነታ ቤት ትምህርቲ ክትከፍተሉ ኣብ ትሓስብ እዋን ንኹሉ ካባና ዘድሊ ነገራት ሓገዝ ኣብ ጎንኻ ኣለና። ኢንሻላህ። ብኹሉ ብምውዕዋዕ ድዩ፣ ፕሮሞት ብምግባር ድዩ፣ ብምዝርጋሕ ድዩ፣ ኣለና ኣብ ጎንኻ። ፅቡቕ። ሽክረን። የቐንየለይ። ማይክ ሓወይ። ኣነ ኣብዚ ናይ ኣወዳት ናይ ክሽነ ገለ ዘሎ ርእይቶ ዘሐጉሰኒ ነገር ክገርመካ፣ ኣነ ጎደና ፈቲነዮ እየ። እታ ስራሕ ኣብዛ ናይ ዳንኤል ፋስት ፉድ ፊኒስትራ ኮይነ ይሰርሕ ነይረ። ጎደና ሓርነት ፊት ንፊት ስለ ዝኾነት ኩሉ ሰብ ወዲ ጓሉ ዓብዪ ንእሸዩ ኩሉ እንዳረኣየኒ ይሰርሕ ነይረ። ሓደ ትምህርቲ ክበቅቕ ኢለ ኣይሓስብን እየ፣ ጠቕላላ ብሕጂ እውን ኣይበቅቕን እየ። እቲ ዘለኒ ፍልጠት ማለት እዩ። ኣብኡ ኮይኑ ሰብ እንዳረኣዮ ዳይሬክትሊ ክስራሕ ኣለዎ ኢለ ስለ ዝሓስብ፣ ከምኡ ዓይነት ቴንሽን ስለ ዝነበረኒ፣ ኣብኡ ኮይኑ እንዳስራሕ ከለኹ ብዙሓት ኣወዳት፣ ብዙሓት ኣዋልድ፣ ኣብኣ ዳይሬክትሊ ከምዚኣ ኢሉ ሓንቲ ቃል ዝተዛረበኒ፣ ከምዚ ወድስ ከምዚ ክገብር ናይ ክሽነ ገለ ዝበለኒ ሰብ የለን። ዘሐጉሰካ ማለት እዩ። መዓር ክንደይ እቲ ሕብረተሰብ ናትናስ ነቒሑ ኣሎ፣ ነቒሑ ኣሎ ጠቕላላ። ብጣዕሚ ሞራል ዝህቡኒ ኣወዳቶም፣ ኣዋልዶም፣ ዓብዮም፣ ንእሽተዮም ብጣዕሚ ሞራል ዝህቡኒ ነይሮም። ብጣዕሚ እቲ ዘሐጉሰኒ ነገር ዝነበረ ብኡ ከዓ ከምዚ ተሃነይ ዘውፀሉ ዝነበርኩ ስራሕ እዩ ማለት እዩ። በዚ ኣጋጣሚ ዋላ ኣብ ኢንተርነት ዘርጊሖሞ ነይሮም፣ ኣብ በዓል ናቕፋ ፕረስ ገለመለ ኣብ ብዙሕ ተዘርጊሑ ነይሩ ናተይ ትብኡ እንዳ ኮይነ ዝሰርሖ ዝነበርኩ ዋላ ብቪድዮ ዋላ ብስእሊ ገለመለ ገለ ብጣዕሚ እቲ ሰብሲ የተባብዓካ። የተባብዐካ። ዋላ ኣብኡ ኮይነን ይመሃራ ነይረን ፒሳ፣ ጠጠው ኢለን ኣብቲ ፊኒስትራ ይመሃራ ነይረን። ዓበይቲ ሰብ ሓዳር ድየን ንኣሹ ገለመለ ይሓታኒ፣ እዚኣ ከመይ ትገብራ ከመይ እንዳበላ። ሕጂ ዘሐጉሰካ እንታይ እዩ? እቲ ሰብ መሊሱ እዩ ዝደፍአካ። እሺ፣ ጽቡቕ። ብጣዕሚ እዩ ዘሐጉሰካ። ናይ ዓድና ነገር ኣብዚ ናይ ወደየ ጓለይ ኣረኣእያ ዘለዎም ቶታሊ ተቐይሩ እዩ እየ ዝብል። ዋላ ምሸት ለይቲ ከም ገለ ሰኺሮም ዋላ መጺኦም ገለ ዓሽ እዮም ዝብሉኻ እምበር ከምዚ ኣየነኣእሱኻን እዮም። ብጣዕሚ ዘሐጉሰኒ ማለት እዩ። ጽቡቕ፣ ብጣዕሚ እዩ ማይክ ሓወይ። ጽቡቕ፣ ብጣዕሚ ጽቡቕ። ኣብቲ ባይታ ስለ ዘለኻ ከዓ ባዕልኻ ምስክር ኢልካሉ ኣለኻ። ኢንጂነር፣ የስ ሓወይ፣ ናባኻ እስኪ። እዛ ወዲ ክሽነ ክኣትውሉ ገለ ትብልሲ ፈቲንያ ነይረ እንዲ ቅድሚ ሕጂ። ቅድም ማለት እዩ፣ ወዲ 17 ዓመት ከለኹ። ኣብቲ ዲጂ ትጅምረሉ ዝነበርካ እዋን፣ እዋ። እንታይ ከ ወዲ ክሽነ ዝኣቱ ገለ ትብል ነይራ ማዘር። ወዲስ ክሽነ ይኣቱኒ፣ ካልእ እንዶ ስራሕ ገለ መለ ትብለኒ ነይራ። ሕጂ እዚ ግን ዳሕራይ ግን ሞራል ሂባትኒ ማለት ክሳይ ምስ ገበረት እንታይ ተራእይዋ ሞራል ክትበኒ ጀሚራ። ሕጂስ ወድስ ክኽሽን ኣይክእልን እዩ ወይ ከዓ ክሽነ ክኣቱ ኣይክእልን እዩ ትብል ኣበሃህላሲ ኣብዚ ሕጂ ግዜ ተሪፋ እያ። የላን፣ ከምዚ ሚኪ ዝበሎ ማለት እዩ። ክንደይ ይርኢ እንዲ ኣነ፣ ተረዲኻ ኣለኻ? ቦሪቶኻስ ማራ ጥዕምቲ ገለ መለ ኢሎም ሞራል እዮም ዝህቡኻ። ተረዲኻ? ንምንታይ ክሽነ ኣቲኻስ ኣይብሉኻን እዮም። ስለዚ በዚ ኣጋጣሚ ንኹሉ እቲ ሞራል ዝህበካ ሰብ ገለ መለስ ከመስግኖ እፈቱ ማለት እዩ። ቀንዲ ከዓ ኣብዚ ደረጃ እዚ ክበፅሕ ዝሓገዘኒ ሸፍ ፍስሃየ ፊሽ ፒራሚድ ሬስቶራንት ዘሎ፣ ዋላ እኳ ሓያል ይኹን እቲ ሰብኣይ ናሃረመ ናፀፍዐ እዩ ዘምህረካ። ከምኡ ክትኸውን ስለ ዝደሊ ማለት እዩ። ምክንያቱ ክንደይ ይሰርሕ እዩ፣ ናይ መርዓን ገለን ይሰርሕ። ግን ዳሕራይ እሳ ቁሩብ ቆጮ ትብለካ እያ፣ ግን እታ ክስታይ ትረኣየካ፣ እታ ቪዥንስ ትረኣየካ። ኣብዚ ደረጃ ዝበፅሕ ዝገበረኒ ንሱ እዩ እሞ በዚ ኣጋጣሚ ከመስግኖ እፈቱ። የቐንየልና ሳሓዊ፣ ክብረት ሃበለይ። ኣረ ማይከይ፣ ኣብኣ ከለኹ ክምለእላ ነዚኣ፣ በዚ ኣጋጣሚ ምስጋና ዝግብኦም ሰባት ኣለዉ። ልክዕ። ማለት እዩ። መጀመርታ ክብርቲ በዓልቲ ቤተይ ብጣዕሚ እያ ትድግፈኒ፣ መማህርተይ ነበር እያ። ዋላ ክጅምር ከለኹ ካብ ሰረቱ ንሳ ደፊኣ እያ ኣበጊሳትኒ። ዋላ ሰብ ሓዳር ኣይንንበር፣ ዋላ ኣይንንበር እምበር፣ ሽዑ መጀመርታ ክጅምር ከለኹ ደፊኣ ኣብቲ ሞያ እቲ ሆብ ናተይ ሪኣ ንኽኣቱ ዝሓገዘትኒ ንሳ እያ። ክሳብ ሕጂ እውን ከምዚ ወዲ ክሽነ ዶ ገለመለ ከም ዝበልናዮ ከምኡታት ገለ ኣይትፈልጥን እያ። እቲ ዘለናዮ ነገር ማለት እዩ። ንዓ ከመስግና ይደሊ። ቀፂለ ኣብ ኩሉ ዝሰራሕክዎ ቦታታት ንኩሎም ዓመታተይ ዝነበሩ ብጣዕሚ ዘመስግኖም። ንኽሕግዙኒ ደኣ እምበር ንኽቕንስ ወላ ሓንቲ ኣየበሉንን። እቲ ድሕሪኡ ኣሬ ሓወይ ምስ ኩልኹም ካሜራማን፣ ህድሞና ነባሪ፣ ኩልኹም መሳርሕተይ፣ ዋላ ባዕሎም ሃገራዊ ማርሽን ባንድ ሕጂ ብጣዕሚ እዮም ዝድግፉኒ፣ ብጣዕሚ እዮም ዝሕግዙኒ። ኣብቲ ግዜ ድዩ፣ ኣብቲ ገለ መለ ገለ ኩሉ ሪኦም ማለት እዩ። ብጣዕሚ ኣብቲ ናይ ልምምድ ድዩ፣ ዋላ ናብ ስራሕ ንኸይድ ገለ ብጣዕሚ ተሓጋገዙኒ። በዚ ኣጋጣሚ ብጣዕሚ እየ ዘመስግኖም። ካብኦም እውን ዝምህሮም ኣለዉ ቆልዑ ኣብዚ ናይ ኩክ ነገራት ገለ መለ ዝተሓጋገዙኒ ብዙሕ ነገር ኣሎ። በዚ ኣጋጣሚ ከመስግኖም ይደሊ ማለት እዩ። የቐንየልና። ሓፈሻዊ ንኩልኹም። የቐንየልና። ክብረት ሃበልና፣ ክብረት ሃበለይ። ኣዝየ እየ ዘመስግነኩም። ስለዚ ዛዚምና ኢና። ዝተረፈ ነገር ድሕር ኣሎ፣ ናስረይ ኣንቶይ ንጥር ኢልና ዓይነት ዘለካ ውህሉል ተመክሮ ቀሊል ኣይኮነን። ነዊሕ ዓመታት ኢኻ ሰሪሕካ። እስከ ብዛዕባ ድሕረ ባይታኻ ብሓፈሻ ግልጽ ከተብለልና እሞ ድሕሪኡ ብቐጥታ ናብ ዲያኑ ኸድና ውጽኢት ክንሰምዕ ኢና። እንታይ ሽም እዩ እቲ ደስ ዘብለካ መጀመርያ ነገር ኣብ ዓድኻ ከምዚ ክትገብር ከለኻ እቲ ዝበለጸ ነገር እዩ። በተረፈ ኸዓ ከምዚ ዝበልኩኻ ብዙሕ ተዛሪበ ኣይኮነን። ኣብሽር ሓይሊ፣ ንነዊሕ ዓመታት ኢኻ ሰሪሕካ ኣብ ስደት። ብነዊሕ ዓመታት እየ ሰሪሐ። ኣነ ክሰርሕ ከለኹ ስቲወር ኢለ እየ ጀሚረ፣ እንዳሓፀብኩ። ሕጂ እቲ ኮኮ ነበሩ፣ እቲ ድስቲ ክሓፅቦ ኢሎም ከምፅለይ ከለኹ ከይሓፀብኮ ጥዕሞ ነይረ። እንታይ እንታይ ኣለዎ ፈልጦ ኣለኹ። ጥዕሞ እቲ ቴስት ናቱ። ሽዑ ሕቢእ ኢለ ኣብ ንእሽተይ ክሽነ ኮይነ ነቲኦም ምሳና ሰራሕተኛታት ንዖም ገብረሉ። ከመይ ጥዕምቲ፣ ጥዕምቲ ካላ። ካብታ ትዕዘባ። ከምኡ እንዳበልኩ እንዳጠወርኩ ነብሰይ ኣብ ዓመትን ክልተ ወርሒ ጠባኽ ኮይነ። ክኢላ ማለት። ክኢላ። ካብ ሽዑ ድሕሪ 3 ዓመት ሺፍ ኩክ ኮይነ። ኣንበሳ። ስጋ ሕጂ ፕሮፌሽናል ሺፍ ኣለኹ ማለት እየ። ማናጀር ናይቲ ገዛ ሺፍ ኣነ እየ። ናይቲ ሮያል ፋሚሊ። ሮያል ፋሚሊ፣ ስዑድያ። ስዑዲ ዓረብ። ነዚ ንጉስ ዘሎ ጓል ጓሉ እያ እቲኣ ዝሰርሓላ። ዝኾነ ናይ መርዓ ናይ ፋሚሊ ሮያል እንተ ደኣ ኣሎ፣ ኣነ እየ ዝገብሮ። ቡፈያት ኩሉ። ኣናብስ ኢኹም ብዘይቀልዓለም። እንታይ ደኣ፣ ካብ ዓድኻ ወፂኻ፣ ዝኾነ ክንዕቕ የብልካን ስራሕ። ኣንበሳ። እሱ እዩ። ኣብቲ ዝለዓለ ንድኾነ ክናገቦ ድኽእል፣ ካብ ዓዱ ተሰዲዱ ድወፅእ ንስራሕ ከስተናዕቕ የብሉ። ድኾነ ይኹን። እሳ ኣመስግነኩም ብጣዕሚ፣ ነዚኣ ቻነል ናትኩም ኣመስግና። የቐንየልና። ከምዚ ኢልኩም ታሽም ድሃብኩምኒ፣ ፉርሳ ድሃብኩምኒ የቐንየለይ። ክብረት ሃበልና። ክብረት ሃበለይ ኩላትኩም። የቐንየልና። ኣዚና ኢና ነመስግን ሓቢቢ። ብዘይ ቀልዓለም ትኾርዕ ኢኻ። ኩሉ ኣብ ስደት ዝርከብ ኣብ ከምዚ ዓይነት ኣብ ዝተፈላለየ ጽፍሒ ኣብ ሞኻ ኣብ ዝለዓለ ደረጃ ወይ ድማ ሃይራርኪ ዘለዎ ቦታታት ሒዞም ብምሉእ ብቕዓት ክሰርሑ ክትሪኦም ከለኻ ኤርትራውያን ኣብ ዝተፈላለዩ ኩርናዓት ዝርከቡ ናይ ብሓቂ ዕድመን ጥዕናን ይሃቦም። እቲ ሞየኦም ናብ ንኣሽቱ ኣሕዋቶምን ናብ ሃገሮምን መጺኦም ዘሰጋግርዎ ግዜ ይሃበና። ኣብ ዘለኹሞ ኩሉ ኤርትራዊ ከምዚ ክጥቀስ ዝጸንሐ ኣኣብ ሞይኡ ብሉጽ ዝኾነ ስራሕ ዘበርክት ዘሎ ኣዚና ኩርዓት ኢና ብኣኹም። ዕድመን ጥዕናን ይሃብኩም። ክብረት ሃበልና። Thank you. Okay, thank you. ኣረ ሓወይ። Okay, thank you. ዋው፣ ዋው። ጽቡቕ። ሕጂ ብቐጥታ ናብ ዳያኑ ክንከይድ ኢና ንውጽኢት ዝምልከት። ጽቡቕ፣ ተመሊስና ኣለና። ዳያኑ መድረኽ ናባኹም። ራሕ መደብ ወዲኡ ኣሎ። ሃየ እስከ። ራይ፣ ጽቡቕ። ጫፍ ዘላ ናይ ኢንጂነር እያ። እዛ ሕጂ ዝጥዕምዋ ዘለዉ። ራይ፣ ግዜ ጠጠው ከነብላ። ሕራይ፣ ካልኣይ መስመር ናይ ናስር ሓቢቢ። ጫፍ ደላ ድማ ናይ ማይክ ሚካኤል። ዲያኑ ዋላ ዘረባ ከማን ኣብዎም። ዝበሊዕኻ ከመይ ኢሎም ክዕልሉ? ብጣዕሚ ዘረባ። ካሜራማንና መራሕቲ መደብና መቸም ብጨና ተረፈና የለን ሎማዓንቲ። ጴጥሮስ ኪዳነ ክኢላ መግቢ ናይ 8 ዓመት ውህሉል ተመክሮ ዘለዎ ዳኛ ዘሎ። ምናልባሽ ድሒሮም ነዚ መደብ ዝተኸታተልዎ ኣጋይሽ ወይ ድማ ተኸታተልቲ መደብ ተለኹም ንዝያዳ መብርሂ። ዋላ እቲ ዲዛይን ዲኻ፣ እቲ ስታይል ዲኻ፣ ኣቀራርባኹምሲ ናይ ብሓቂ ክእለት መግቢ ኣርት እዩ፣ ጥበብ እዩ ክበሃል ሓቂ እዩ። በቃ እቲ ሰብሲ ከይተመገበ ከሎ ብዓይኑ ተዓዚቡ ጥራሕ ኣብኣ ከሎ ክዓግብ ክትገብሮስ ቀሊል ኣይኮነን። ካብቲ ትርኢት እዩ ዝብገስ። ጽቡቕ። ተስፋ ንገብር ኣብ ናይ ህድሞና ነባሪት ኣብ ናይ መዕጸዊ ሾው ዝኾነ መደባት ገለ እንድሕር ኣጋጣሚ ብዕረፍቲ እንድሕር ኣብኡ መጺኻ ተሓባቢርኩም ሓደ ናይ ቡፌ ናይቲ ስነ ስርዓት ነዳልወሉ ኩነታት ክንፈጥር ኢና። ብኸምኡ ጌርና ከዓ ዝያዳ እቲ መድረኻት ሽግር የለን። ናይ ቡፌ ስለ ንሰርሕ ሲ ግን ክሳብ ናይ 700 ቡፌ ሓደ መዓልቲ ሰሪሐ ነይረ። 700 ብያቲ ሰቦ ዝተር ኢሉ እዩ፣ ኩሉ እዩ መሊኡ፣ ኩሉ ዓይነት ካብሬቶ ኣልፎርኖ፣ ፓስታ ኣልፎርኖ፣ ዝግኒ፣ ዝልዝል፣ ኣልጫ፣ ሚክስድ ራይስ፣ ዱለት መሾምብላ ዝበሃል ኣሎ። ዝተፈላለየ ዓይነት ርኢኻ፣ ላዛኛ፣ ግን ንእሽተይ ፓስታ ከኣ ኣላ ብቃሖ ገለ መለ ጌራ ትስራሕ፣ ኣፍተር ፉድ ትህቦም ስኢታት ገለ መለ ዓሳ ደራቶ ገይረ ከባቢ 12 13 ዓይነት ፀብሒ ናይ 700 ሰባት ሰሪሐ ነይረ። እዚ ብጣዕሚ ብሉጽ፣ ጽቡቕ። ሕራይ እምበኣር ክቡራት ሼፋት፣ ፕሮፌሽናል ሼፍ ዝርከቦም ተስፉውን ብሩህን መጻኢ ዘለዎም መንእሰያት ማለት እዩ። ልክዕ እዩ፣ ነቲ ናትኩም ተመክሮ ዝመጣጠን ንዳንነት ዝበቅዕ ዓቕሚ እኳ እንተዘይብልና፣ ንሳል ግና ዝኾነት ናይ ምስትምቓር ዝኾነ ዝሰርሖ ሰብ ክተስተማቕር ትኽእል እያ። ዓይኒ እውን ዝኾነ ዝሰርሖ ኣርቲስቲ ብጥበብ ዝሰርሖ መግቢ ከኣኒ ክትርኢ ትኽእል እያ እምበር ልዕሌኹም ዓቕምን ታሽሙ ስለ ዘለና ኣይኮነን። ስለዚ ከምዚ ሮናልዶ ኩዕሾ ክፃወት ከሎ ብኻ ንክሱ ኣላ ሂብዎ እትብሎ ዓይነት ማለት እዩ። ዋላ ኩዕሾ ክትቃልዕ ዘይትኽእል ክንስኻ ማለት እዩ እቲ ናትና። እዚኣ ከምዚኣ ክገብራ ነይርዎ ትብልዎ። እወ፣ ከምኡ ኮይንኩም ውሰድዎ። ምስ ዓርከይ መሳርሕተይ ሼፍ ፔተር ብዙሕ ኢና ዲስካስ ጌርና። ካብቲኣ ፈለማ ቀዳመይቲ ሰከንድ ክጅምር ከላ ዝነበረ ገለ ምናልባት ግዜ ንክኸስብ ኢሉ ናይ ታህዋኽ። ናይ ታህዋኽ ገለ ከይሓፀበ ይመትር ንምዝግባ፣ ገለ ገለ ገብር ንምዝግባ፣ ከምኡታት እናገበርና ውህሉል ታሽሙ ጌርና ኣለና። ኣብ ናይ ፍጻመ ውድድር ድማ ናይ ግድን እዩ፣ ናይ መዓልቲ ጉዳይ ኣሎ፣ ገለ ኣሎ ማለት እዩ። እዚ ኣብ ግምት እቲኹም ነዚ እንህበኩም ናይ ዳንነት መስርሕ ከም ናይ ሕውነታውን ክትርእይዎ ብትሕትና ይሓትት ማለት እዩ። ኣብቲ ዝነበረ ውድድር ልክዕ እዩ፣ ፕሮፌሽናል ዓይነት ውድድር ኢና ርኢና። ቅድሚ ሕጂ እውን ኣብ ዝተፈላለየ ናይ ኤምቢሲታት ናይ ሼፍ ውድድር ኣሎ። ከምኡ ዝመስል ታሽሙ ርኢና። ናይ ብሓቂ ስቴፕ ባይ ስቴፕ ናብ ካልእ ዓይነት ገጹ ከይድ ኣሎ እዚ ውድድር። በዚ ኣጋጣሚ እዚ ንህድሞና ነባሪት ከመስግኖም እደሊ፣ እዚ ዓይነት ሓሳብ ዘንቀሉን ዝወደቡን ዝሰርሑ ዘለዉ ማለት እዩ። ሕጂ ግዜ ከይንዋሕኩልኩም፣ ደኺምኩም ኢኹም ዘለኹም፣ ኣብቲ ውጽኢት ክንኣቱ። መርሓባ። ቅድሚ ውጽኢት ምንጋረይ ድማ ሼፍ ፔተር ዝብሎ ኣለዎ። ኦኬ፣ እንታይ ድዩ ሕጂ እቲ ኣሰራርሓ ገለ ኩሉ ኣነ ማቲስ ከማኡ ምስ ሰርሕ እንደ ማራ ዓጊቡ ኣሎ። ሕጂ ንምንታይ እዩ ነቲ ውድድር ንክትበላለጽ ኢልካ ሕጂ እንታይ ኢኻ ትደሊ? ደቂቕ ነገር ኢኻ ትደሊ። ሕጂ ካብ መጀመርታ ደቂቕ ነገራት እናደለና ኢና ክንመጽእ ጸኒሕና። እቲ ዝጸንሐ ጸገማት ናይዘን ሓንቲ ዕትሮ ብክልተ ጋዝ ክስታይ ክኸይድ ጸኒሑ። ኣብኣ ንእሽተይ ሽግር ጸኒሓ። ሚኪ ኸኣ፣ ኖ፣ ኖ፣ ኤስሮም ቁሩብ ናይ ታህዋኽ ክስያት ንሕዝ ኔርና። ማለተይስ ንከታተል ንኣቱ ኔርና። ኣብ በርገር ክትገብር ከለኻ ሲ ሓንቲ ኮሚደረ ከይሓጸብካ ገለ መለ ክሳይ ትገብር ኔርካ፣ ናይ ታህዋኽ እዩ። ካልኣይ ከኣ ሓደ ቼፍ ከላይ ተስተውዕለሉ ዘለካ ናብ ኩሉ ኣደብኡ ሲ ናብ ኩሉ ክስታይ ክኾን ኣለዎ። ኣብ ሓደ ክሽነስ ኣርባዕተ ሓሙሽተ ሽዱሽተ ዝሰርሓ ኣለካ ምጮ። ሕጂ እቲ ወሊዑ እሞ ንዓይ ኣይምልከተንን እዩ፣ እቲ እያ ጌራቶ እሞ ንዓይ ኣይምልከተንን እዩ ኣይትብልን ኢኻ። ናብ ኩሉ ኢኻ ኣድህቦኻ ሲ ናብ ኩሉ ኢኻ ተሓጋጊዝካ ኢኻ ሳይ ትገብር። ጋዝ ከኣ ሓንቲ ረሲዕካያ፣ እታ ናይ ፍረንች ፍራይስ ትጠብሰላ ነበርካ፣ ንሳ ከኣ ሓንሳብ ረሲናትካ ነይራ። ናስር ማቴሲ ናይ ነዊሕ ዓመት ተመክሮ ገለ፣ ኣነ ሕጂ ካባኻስ ንእሽተይ ትምህርቲ ቀሲመ እየ። ንእሽተይ ዘይኮነስ ዓቢ ትምህርቲ ከማን ቀሲመ እየ። ብጣዕሚ ጽቡቕ ኣሰራርሓ፣ ዋላ እቲ ህዱእነት፣ እቲ ህድኣት፣ እቲ ትገብሮ ነበርካ፣ እንታይ ቅድሚ እንታይ ትጥቀመሉ ነበርካሲ ብጣዕሚ ጽፉቕ። ሚካ ሓወይ ከኣ ናይ ብሓቂ ንፉዕ ኢኻ፣ እፈልጠካ እየ። ንዓይ ዋላ ንስኻ ኣይትፈልጠኒ እያ ትኾን፣ ብዕላል ገለ ግን ምስ ኣዚነ ዝሰርሕ ነይረ፣ ፖይንታት ንፋለጥ ኢና። ብኣካል እኳ እንተዘይተፋለጥናሲ ብስራሕሲ ንፋለጥ ኢና። ብጣዕሚ ጽፉፍ ኣሰራርሓ ማራ ዓጊበልኩም። ሕጂ እተን ዝነበራ ጸገማት ንእሽተይ ትንክፍ ትንክፍ ከብለልኩም። ናይ ሚኪ ጸገም ነበረት እታ ናይ በሪቲ እያ። ብዘይቲ ጌርካ ኣብ ክሰ ጌርካያ፣ ብዘይቲ ጌርካ ኣእቲኻያ፣ ቁሩብ ብዘይቲ በሊዓትካ፣ ዘይቲ ወሲዳትልካ። ናይ ናስር ብጣዕሚ ጽፍፍቲ ኣሰራርሓ፣ ዋላ እቲ ናይ በርገር ቅጫሲ ረቂቕ፣ ናይ ሚልክያስ ከኣ እተን ናይ በርገር ከኣ ቁሩብ ረጒደን ነይረን። እታ ቀዳምነት ከኣ ተቐዳዲምካ ከኣ ቅጫ ሰንኪትካ። ናይ ኤሲ ቅጫ ሰንኪትካ ከኣ። ሕጂ ቅጫ ስንክታ ከለኻስ ኩሉ ግዜ ክሰርሕ ከለኻስ ኣብ ጎማ እናሸፈና ኢና ንገብሮ፣ ሓቂ ዶ? ተረዲኻኒ? ግን እንታይ ኮይናትካ? ቀዳምነት ናብ ቅጫ ስለ ዝኸድካ እታ ቅጫ ቁሩብ ደሪቓትካ። ኣነ ሕጂ ንሰን እየን እተን ክብለን ዝደለኹ። ብጣዕሚ ጽቡቕ። ቴንክ ዩ። ከም ዝበሎ እዩ ሼፍ ፔተር፣ ብዙሕ ኢና ቀሲምና ካባኹም፣ ተዓዘብትና እውን ብዙሕ ተማሂሮም ክኾኑ ተስፋ ገብር። ሕጂ ኣብቲ ውጽኢት ናይ ነጥቢ ክንኣቱ ማለት ኢና። እቲ ፍልልይ እኮ ነናይ ቁሩብ እዩ። ነናይ ቁሩብ እዩ ዘለና። ብሳልሳይ ክንጅምር፣ ሳልሳይ ኮይኑ ተዓዊቱ ዘሎ ሼፍ ብ40 ነጥቢ፣ ሼፍ ኤስሮም ሚካኤል። ቀዳማይ ኮይኑ ኣብዚ ተዓዊቱ ዘሎ ፕሮፌሽናል ሼፍ ናስር ዓብዱልሓፊዝ ብ44 ነጥቢ ቀዳማይ። ካልኣይ ኮይኑ ተዓዊቱ ዘሎ ሼፍ ብ41 ነጥቢ ሚካኤል ፍጹም ኣብ መድረኽ። ብሽታ ራብዓይ ኮይኑ ተዓዊቱ ዘሎ መራሒ መደብ ኣሮን ወልደሚካኤል። ብሽታ። ሽክረን፣ ሽክረን። በሉ መፂኦም ተዓምዋ። የቐንየልና፣ ክብረት ሃበልና። ኣዚና ኢና ነመስግን። የቐንየልና፣ ዲያኑና ድማ ክብረት ሃበልና። ደጊመ ኣብ ኩሉ ኩርናዓት ዓለም ኣብ ውሽጢ ሃገርና ወፃእ ብምዃን መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና ስለ ምክትታልኩም ኣዚና እናመስገና ነዞም ብሉፃት ዝኾኑ ክኢላታት ናይ መግቢ ኣሕዋትና ኣብዚ ሞያዊ ኣበርክቶኦም ንነዊሕ ሰዓታት ምሳና ዝወዓሉ ምስ ኩሉ ናይ ኣዝዩ ፅዑቕ ናይ ስራሕ ንጥፈታቶምን ክብረት ሃበለይ ኣዝየ ዘመስግን። ብስም ተኸታተልቲ ህድሞና ነባሪትን ብስም ኩሎም እዞም መሳርሕተይ ኣዚና ነመስግን። ብዝበለፀ ኣብ ካልእ መደብ ክንራኸብ ኢና። ክብረት ሃበልና፣ የቐንየለይ። ንክልቲኦም ዲያኑና ድማ ናይ ብሓቂ ከምቲ ዝበሃል ባዕሎም ጠቒሶሞ እዮም ዝያዳ ስለቲ ኩሉ ሞያዊ ኣበርክቶኦምን ምቕሉል ዝኾነ ኣዘራርብኦምን ብዘይቀልዓለም ኣዝየ ዘመስግነኩም። የቐንየለይ፣ ክብረት ሃበለይ። ብስም ተኸታተልቲ ህድሞና ነባሪት ምሳና ዝወዓሉ ቀረፅቲ ካሜራማን፣ ካሜራማን ዘማዳ፣ ካሜራማን ቢንያም ቤንጆ፣ ካሜራማን ዩኤል ኤላሕወይ ምስ ኣካያድ ስራሕ ብሓፈሻ ህድሞና ነባሪት ቲም ብምጥቕላል ክብረት ሃበልና። ስለ ኩሉ ሞያዊ ኣበርክቶኹም የቐንየልና። ኣዚና ኢና ነመስግን። ህድሞና ነባሪት ምስ ኣዝዩ ዝተፈላለዩ ብሉፅ ዝኾነ ስራሓት ኣብ ጎንኹም ኣለና። ካብ ኩሉ ኩርናዓት ዓለም ንትመፁ ኤርትራውያን ኣብ ውሽጢ ሃገርና ወፃእ ብምዃን እዚ ባይታ ናትኩም እዩ። ስለዚ ክኢላታት ናይ መግቢ ኣብ ዝመፃኹምሉ እዋን ህድሞና ነባሪት ስቱዲዮና ኣራራት ከባቢ ማጭሆት እዩ። ምፁና ብፁሕና ክንእንግደኩም ድልዋት ኣለና። ኣድራሻ ብህድሞና ነባሪት ኮመንት ፅሕፎ ድማ ምሳኹም ኣለና። የቐንየልና። ክብረት ሃበልና።